ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ ናይ ሎም መዓልቲ ዕዱም ጋሻና ኣብ ኦፐን ማይክ ክፉት መድረኽ ሓውና መኣዘ ሳህለ ካብ ጊሰን ጀርመን ኣባል ብሩህ መጻኢ ምሳና ኣሎ። መኣዘ ሓወይ፣ ልዕሊ ኩሉ ርሑስ ሓድሽ ዓመት። እስኻ ኢኻ ቀዳማይ ጋሻይ ናይዛ 2025። ዕድመ ኣኽቢርካ ኣብዚ ክትመጽእ ዝኸኣልካ ስምዓን ታሕጓስን ዘለኒ ምስጋና ብሽም ኩሎም ተኸታተልቲ ድምፂ ራድዮ ኤረና ናዳለውታን ወሰን የብሉን። ዌልካም መኣዘ ሓርከይ። መርሓባ የኒ፣ የቐንየለይ ንዓይ እውን። በዛ ኣጋጣሚ ኣነ ከማን ዳርጋ ናይ ነዊሕ ተኸታተላይ ናይ ሬድዮ ኤረና እየ። ካብ ተኸታተላይ ናብ ተሳታፋይ ዘፍቀድካለይ ከዓ የቐንየለይ ይብለካ ብስመይን ብስም ሰማዕቲ። እዚ ከማን ደንጊኻ? እዋ፣ እዋ፣ እንታይ ዳ ቅድም ከነዋህለ ኢልና ኢና። ኦኬ፣ ኦኬ። እሞ መኣዛ ሓወይ፣ ሕጂ እስከ ቁሩብ ነዞም ኩሎም ተኸታተልቲ ድምፂ ራድዮ ኤረና መን እዩ መኣዘ ሳህለ? ቁሩብ እታ ነብስኻ ፋለጥ ከተብለለይ። ካብ ኩሉ እንታይ እቲ እጃም ናትካ ኣብ ብሩህ መጻኢ? ኦኬ፣ ስመይ ከምዚ ቅድመ ዝበልናዮ መኣዘ ሳህለ ይበሃል። ተቐማጣይ ጀርመን ኣብ ከባቢ ጊሰን። ያ፣ ኣብ ብሩህ መጻኢ ከዓ ኣስታት 4 ዓመት ኣለኒ። ኣብዚ ግዜ እዚ ከዓ ከምቲ ዝበልካዮ እቲ እጃመይ ኣባል ክፍልታት እየ፣ ኣባል ክፍሊ ሜድያ፣ ኣባል ክፍሊ ፋይናንስ፣ ኣብ ዝተፈላለየ ክፍልታት እውን ስራሕ ፀኒሐ ማለት እዩ። ሕጂ ከዓ ኣብ ክፍሊ ፋይናንስን ኣብ ክፍሊ ሜድያን ይነጥፍ ኣለኹ ማለት እዩ። ያ፣ ከም ኩሉ ሰብ ከዓ ኣብ ጀርመን ከምቲ ናይ ጀርመን ኣነባብራ ይነብር ማለት እዩ። ሓደ ማለት ኣብዚ ዓዲ ከምቲ ትፈልጦ እቲ ግዜ ብታይም ቴብል እዩ ዳርጋ ማለት እዩ። እዚ ማለት ከም ኩሉ ሰብ 8 ሰዓት ዝሰርሕ፣ 8 ሰዓት ይዕርፍ፣ 8 ሰዓት ከዓ ይዘናጋዕ ማለት እዩ። መዓስ ትድቅስ? መዓስ ትድቅስ? 8 ሰዓት ይድቅስ፣ 8 ሰዓት ሰርሕ፣ 8 ሰዓት ከዓ ይዘናጋዕ እኮ ኢለካ። ኦኬ፣ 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 ኦኬ። እሞ ፅቡቅ። ሕጂ ንምንታይ ዲ ከምዚ ኢለካ? ዋላ እቲ ግዜና ሲ ካልኩሌሽን ኢና ጌርና። ሓደ ሓደ ግዜ ካብ ሰባት ትመሃር ኢኻ፣ ትድመሃሮ ዋላ ካብ ፀርፊ ቁም ነገር ተውፅእ ኢኻ። ሕጂ ቧዕ እንታይ ኢኹም ነቲ ፖለቲካ ከምዚ ትኾኑ? ስለምንታይ ግዜኹም ድበሃል ሓውሲ ፀርፊ ድዩ፣ ሓውሲ ማዕዳ ድዩ፣ ካብ መተዓብይቲ ካብ ኣሕዋት መፀካ እዩ። ሕጂ ብኸምኡ ግዜና ብትኽክል ኢና ነብሎ፣ ግን ኣብቲ ናይ ምዝንጋዕ ግዜና ከዓ ኣንታ እቶም ወለድና ከዕብዩና ከለውስ ዕሽር ንኣምላኽ እንተኸፊልካስ ንዓኻ ደስ ብለካ፣ ንኣምላኽ ከዓ ኣይኮነን፣ ጥሙይ ተዕንግል እግዚኣብሔር ከዓ ደስ ዘብል እናበሉ እዮም የዕብዮምና እሞ ካብዘን 8 ሰዓት ናይ ዕረፍትናስ ነቲ ውፁዕ ህዝብናስ ገለ ነገር ሓንቲ ሰዓት ሓንቲ ሰዓት ድምፂ ተኾንናየስ ንዓና ደስ ብለና። ሓንቲ መዓልቲ እውን ተዋህሊሉ ለውጢ ከምፅእ ይኽእል ይኸውን እዩ ካብ ምባል እጃመይ የበርክት ኣብቲ ቃልሲ ክብለካ ደሊ። ፅቡቅ ጌርካ። መኣዛ ሓወይ፣ ሕጂ እስከ ቁሩብ ናብቲ ቀንዲ ኣተኩሮ ገይረሉ ዘለኹ ብሩህ መጻኢ ዝበሃል ምንቅስቃስ ካብ ዝጅመር ነዊሕ ገይሩ። ኣነ ኣብዚ ካብ ዝክሮ 8 9 ዓመት ገብር ኣብዚ ሓለፍትኩም መፂኦም ኣብዚ ቀሪቦም ነይሮም። ሕጂ ካብኡ ጀሚርካ ክሳብ ሕጂ ዘሎ እዚ ምንቅስቃስ ከምቲ ትደልይዎ ዶ ኮይኑ? እንታይ ማለት ክጅምር ከሎ ኩሉ ሻብ ስታይ እንድዩ፣ ሰሓብ ክተቶ ኣለዎ እንድዩ። ክሳብ ሕጂ ናይ ዝሓለፈ 8 9 ዓመት ክትግምግም ከለኻ እንታይ ለውጢ ርኢኻሉ? ኣበይ በፂሕኩም? እዋ፣ እንታይ መሲልካ ማለት ፅቡቅ ተጓዒዝና ኢና፣ ፅቡቅ ኣይተጓዓዝናን ከዓ ክብል ይኽእል ማለት እዩ። ብክልተ ኣንግል ክሪኦ ይኽእል እየ። እንታይ እዩ ማለት ክንብገስ ከለና ወይ ከዓ ከም ምንቅስቃስ ምንቅስቃስ ክብገስ ከሎ ክልተ ነገር እዩ ሒዙ ተበጊሱ። ሓደ ኣብ ልዕሊ ፀላኢ ፅቡቅ መፅናዕቲ ገይሩ፣ ካልኣይ ከዓ ኣብ ስነ ልቦና ሕብረተሰብና ከዓ ዳግማይ መፅናዕቲ ገይሩ ማለት እዩ። ስለዚ ነዚአን ከዓ ስጋብ ሕጂ ኣብቲ ስርዓት ኣይበፅሐን ኣሎ ክብለካ ዝኽእል። ኣብቲ ስነ ልቦና ናይ ሕብረተሰብና ግን ይቃለስ ኣሎ። ብዙሕ ኣስተዋፅኦ እውን ገይሩ እዩ። ይኹን እምበር ከም ኩሉ ፖለቲካዊ ውድባት ውረድ ደይብ ለጠቕ ክብታ ክብታ ለጠቕታ ኣሎ እዩ ማለት እዩ። ሕጂ ምንቅስቃስና ክሳብ ሕጂ ኣብቲ ናይቲ ማሕበራዊ ምህንድስና ነቲ ዝፀንሐ ስርዓትን ዋላ ቅድሚ እቲ ስርዓት ንባዕሉ ቅድሚ ኩሉ ግዜ ሻዕብያ ይፀገምና ይበሃል እዩ። ዋላ ቅድሚ ሻዕብያ ምፍጣር እውን ዝኾነ ናይ ዘይብሱልነት ስነ ልቦና ነይሩ እዩ ኣብ ኤርትራ። ከም ዝሪኢኻዮ ሓደ ይብል ሓደ ይመፅእ፣ ካብ ኣርባዓታት ኣትሒዙ እዩ ፖለቲካ ናይ ኤርትራ ተባላሹ ከም ዝሪኢኻዮ። ሕጂ ብሩህ መጻኢ ቅድሚ ሻዕብያን ገና ድሕሪ ሻዕብያን ኣብ ግምት እዩ ተበጊሱ ማለት እዩ። ስለዚ ቅድሚ ሻዕብያ ንዝነበረ ይኹን ዋላ ኣብዚ ሕጂ ዘሎ ህልው ኩነታት መጀመርያ ጥራሕ ብዛዕባ ስርዓት ምቕያር ዘይኮነስ ብዛዕባ ስነ ልቦና እንተላይ ምቕያር ኣብ ዝብል እዩ እንታይ ዝበሃል ገይሩ ተበጊሱ፣ መፅናዕቲ ገይሩ ተበጊሱ ስጋብ ሕጂ ከዓ ኣብኡ እዩ ዘሎ። ዋላ ከማን ልክዕ ከምቲ ዝገምገሞ ከማን እቲ ስነ ልቦና ብጣዕሚ ሃርድ ኮይኑ እዩ ፀኒሑ ማለት እዩ። ብፍላይ ኣብዚ ውሽጢ 2 ዓመት ሓደ ዝተረኣየ ነገር ነሩ ፍሉይ እንታይ ይበሃል ማለት እዩ። ካብታ ዝፈራሕና ከይወፃና እቲ ስነ ልቦና ናይ ሕብረተሰብናስ እንታይ እዩ ዝግብር መሲልካ? ሓደ ነገር ይጅምር ምሽ ከየፈፀሞ ከሎ ናብ ካልእ ይኸይድ። ኣብ ክንዲ ዝመላላእ ይበላላዕ ማለት እዩ፣ ይፈርስ። ከምዚ ናይ ምፍራስ እንታይ ይበሃል ኣሎ። ኣነ ከማን ክርኢ ከለኹ ካብኡ ናብኡ ምዚ ኩሉ ሕመቆም እዚኦም ሻዕብያ ዝበሃሉ ጀሚሮም ዳርጋ ን50 ዓመት ከይዶም ይርኢ ኣለኹ ማለት እዩ። ተዘይኮይኑ ብቅድሚኡ ዝነበሩ ይኹኑ ብድሕሪኡ ዝነበሩ ይጅምሩ ምሽ ዝተወሰነ ርሕቀት ምስ ከዱ ሓድሽ ነገር ይፈቱ ማለት እዩ። ተሓድሽ ከዓ ከይዱ ልክዕ ከምዚ ክዳን ስጋዕ ድበሉ ይኸዱ ኣብሊ ኣቢሎም ካልእ ይመፁ ማለት። ሕጂ ኣብዚ ናይ ብሩህ መፃኢ ግን ኣጋጣሚ ኮይኑ ኣብ መሰረቱ ቤዚካል ናይቲ ምንቅስቃስ ብመፅናዕቲ ስለ ዝተበገሰ ነቲ ኣብዚ ውሽጢ 2 ዓመት 3 ዓመት ኣቢሉ ዘጋጠሙ ናይ እቲ ኣለካ ምሽ ናህሮም ዝወድኡ ሰባት ኣለዉ። ንዕኡ ይዕንዮም ናብ ካልእ ክኸዱ ዝኽእሉ ነዚኣቶም እውን ስዒርዎም ማለት እዩ። ስለዚ ስነ ልቦና ኣንፃርቲ ስቕ ኢሉ ዘይብሱል ስነ ልቦና ኣንፃር ናሃቱ እዩ ዝቃለስ ዘሎ። ኣብ መወዳእታ ግን ብፍላይ ኣብዚ ሕጂ እዋን ኣብ ፅቡቅ ፖዚሽን ኣሎ ክብለካ ይኽእል። ቅድም እቶም ሻዕብያ ዝቃለስዎ ነይሮም ከም ኩሉ ክብገስ ከሎ ድመፅእ ማለት እዩ። ዳሕራይ ግን ዋላ እቶም ኣባላቱ ዝነበሩ እዮም ክቃለስዎ ጀሚሮም። ንምንታይ? እቲኦም ኣባላትና ንባዕሎም ሲ ካብቲ ስነ ልቦና ናይ ሕብረተሰብና እዮም መፂኦም። ሕጂ ንሻዕብያ ይፈልጥዎም፣ ንውሽጦም ኣብ ምፍላጥ ግን ሽግር ነይሩ ማለት እዩ። ዝተወሰነ ርሕቀት ምስ ከዱ ናብ ካልእ ይጉዕዙ ማለት እዩ። ክጉዕዙ ከለዉ ከዓ ክልኩምኻ ይደልዩ ማለት እዩ። ነዚኣቶም እውን ስዒርዎም ማለት እዩ። ነቲ ናይቶም ህግደፍ ዝነበረ ኣደራዕ እዚኦም ኣንፃር ታሪኮም ዶ ኣንፃር ከምዚኦም ዝበሃል ዝነበረ ስዒሩስ እንደገና ነቲኦም ከምዚ ናብ ሓድሽ ሓድሽ ዝኸይድ ዝነበረ ቅድሚኡ ንስምረት ደፍረሰ፣ ንሰራዊት ሕድር ደፍረሰ ካልእ እውን ነይሮም። ዋትኤቨር ቅድሚ ኣነ ቃልሲ ምጅማረይ መዓት ዝኾኑ ቃልስታት ናይ ኤርትራ ከም ዝፈረሱ ይፈልጥ እየ ማለት እዩ። ዋላ ስመቶም ተዘይዘከርክዎም። ነዚ ዓይነት ድሕረ ባይታ ኣባና እውን ክረአ ጀሚሩ ነይሩ። ነዚ እውን ስዒርዎ ብሩህ መፃኢ። ያ ኣብ ከምዚ ምክርኻር እዩ ስጋብ ሕጂ ፀኒሑ። ስነ ልቦና ሕብረተሰብ ኣብ ምህናፅ ፀኒሑ እየ ክብለካ ደልየ። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ምሳና ሓውና መኣዘ ሳህለ፣ ኣባል ብሩህ መጻኢ ካብ ጊሰን ጀርመን እዩ ዘሎ። መኣዘ ዓርከይ፣ እዛ ሻዕብያ፣ ሻዕብያ፣ ሻዕብያ ደቂ ኣይትፈትዎምን ኢኻ ሓቀይ? እዋዕ፣ እንታይ ክፈትዎ፣ ጸላኢ ዝፈቱ ሰብ ኣሎ ድዩ? ኖ፣ ሲሪየስሊ፣ ሻዕብያ ማለት ህዝቢ ማለት እኮ እዩ፣ ተረዲእካ? እንድሕር ትርጉሙ ቢልካ፣ እዚ ሻዕብያ ህዝቢ እዩ። ኣይ ቲንክ እንድሕር ኖ፣ ንዓ ግደፍ። ኣነ፣ ህዝቢ እቲ ትርጉሙ ናብ ትግርኛ ቀይርካ ገለ ክኸውን ይኽእል እዩ፣ ግን እወ። ሻዕብያ ዝበሃል ግን ንስነ ምግባር እዩ ዝገልጽ እምበር ነቲ ስም ናይቲ ሕብረተሰብ ኣይኮነን። ንሕና ምስ ስም ኣይኮነን ጸገምና። ዋላ ህዝባዊ ግንባር ዝበሃል እኮ ኣሎ ሕጂ። እወ። ህዝባዊ ግንባር ድብል ስም ጥዑም እዩ። ዋላ ህግደፍን ዲሞክራሲያዊ ፍትሕን ዝብል ስማት ጥዑም እዩ። ንሕና ምስ ስማት ኣይኮነን ባእስና። እቲ ስነ ምግባር ግን ኣብቲ ውሽጢ ናይታ ፓኬጅ ዘሎ ስነ ምግባር ግን ኣንጻር ሕብረተሰብ እዩ። ሕጂ ኣነ ነቲ ስነ ምግባር እየ ዝጸልእ ዘለኹ እምበር ነቲ ስማት ኣይኮንኩን። ማእሲ እቶም፣ መኣዛ ዓርከይ፣ እዞም ሻዕብያ ትብሎም ዘለኻ ሲ፣ ተዘይተጋግየ እዞም ተጋደልቲ ናይ ህዝባዊ ግንባር ማለትካ እንዲ ሓቀይ? ተጋደልቲ ናይ ህዝባዊ ግንባር ዋላ ሓፈሻዊ ከም ፓኬጅ፣ ከም መራሕቶም፣ ተመራሕቶም፣ እታ ፓኬጅ ብዓብያ። ኣነ ውልቀ ሰባት ገለ ኣይኮነን፣ ዋላ ከም ምንቅስቃስ ከማን፣ ምንቅስቃስና ከማን ነታ ፓኬጅ ዳ እምበር፣ እቶም ሰባት ኣብኡ ዘለዉ ኢንዲቪጁዋል ግዳያት ኢሉ እዩ ቀሚጥዎም ዘሎ ከማን። ከምቲ ሰብ ድብሎ ሸፋት ኢሎሞም፣ ከምዚ ኢሎሞም፣ ገለመለ ዘይኮነ ከማን፣ ከም ውልቀ ሰብ፣ ከም ውልቀይ ሓደ መዓልቲ ሓሪቕካ፣ ሓደ መዓልቲ ገለ ደስ ዝብለካ ክትብል ትኽእል ኢኻ። ከም ትካል ግን፣ ግዳያት እዮም እዩ ዝብሎም እምበር፣ ተጋደላይ ከምዚ ነይሩ ወይ ተዘይተጋግየሶም እዮም ዝያዳ ስሒኖማ። ኣብዚ ሰዓት እዚ ሲ፣ እወ፣ ካባኻ ወይ ዝሕባእ የለን። እሾም እንዲዮም ነቲ ዝነበረ ዕድሚኦም፣ ነቲ ናይ ዕድመ ወዲ ሰብ እንታይ መሲልካ፣ ብባህሪ ጅግና ክኸውን ናይ ምድላይ ድሌት ኣለዎ። ሕጂ ጅግና ምዃን ኣይጽላእን እዩ። እቲኦም መዝመዝቲ ሓይልታት ግን ነቲ ናትካ ድሌት ገምጊሞም፣ መዝሚዞም እዮም ኣብቲ ናቶም ፓኬጅ ዘእትዉኻ፣ ኣብ መወዳእታ ናቶም መጋበርያ ይገብሩኻ፣ ኣብ መወዳእታ፣ ተጠቂሞም ይጉሕፉኻ ወይ ተጠቂሞም፣ ቀባራይ ዘይብሉ ሞት ይቐትሉኻ ማለት እዩ። ከም ዝሪእኻዮ እኮ ተዳጒኖም እኮ እዚኦም መራሕቲ ከይተረፉሲ ዳጒኖሞም ብኡ ኣቢሎም፣ ቀባራይ ዘይብሉ ሞት እኮ ሞይቶም እዮም። ስሒኖማ ከም ዝበልካዮም ብሓጺሩ። መኣዛ ሓወይ፣ መጻኢና ብሩህ እዩ ትብል ቃል ብዙሕ ግዜ እያ ትደጋገም፣ ናይ ብሩህ መጻኢ፣ ሓቀይ? እዎ። እስከ ብርሃለይ እዚኣ ቁርብ። ብምንታይ እቲ መጻኢና ራእይ ብሩህ መጻኢ ክነግረካ ክልተ ነገር እዩ ዘለዎ። ሓደ ዕላማ ኣለዎ፣ ካልኣይ ከዓ ራእይ ኣለዎ ማለት እዩ። ኦኬ። ሕጂ እቲ ዕላማ ነቶም ሻዕብያ ምእላይ እዩ። እቲ ራእይ ግን፣ ሕብረተሰብ ምድሓንን ሃገር ምምዕባልን እዩ። እዚ ተራእዩና ማለት እዩ። ስለዚ እዚ ንዓና መጻኢና ብሩህ እዩ ንብል። ነቲ ኪነ ሻዕብያ ዘሎ መጻኢ ንምርኣይ ደኣ እምበር፣ ብዋናነት ንሕና ከምዚ ግራት ከይቆጥቆጥካስ ግራት ኣይትሓርስን ኢኻ፣ ሓቀይ ዶ? ምስ ሻዕብያ ምትህልላኽ ኣይኮነን ዋና ነገር ናትና። እንታይ ደኣ ነቶም ሻዕብያ ነቶም ቋጥቋጥ ኮይኖም ሃገርና ከይንሃንጽ፣ ህዝብና ከይነድሕን እሾኽ ምድሪ ቤት ኮይኖምና ዘለዉ ንዓኣቶም ንምእላይ። ስለዚ ንሕና ንብሩህ መጻኢ ኤርትራውያን ኢና ንቃለስ ዘለና። እዚኣ እታ ዲፋይን ናይ ንብሩህ መጻኢ ኤርትራውያን። ክሳብ ሕጂ ግን ህግደፍ ትበሃል ቃል ኣየልዓልካን ብዘይካ ሻዕብያ። ህግደፍ እኮ ዋላ ሓንቲ ካልኣይ ስም ናቶም ወይ ህግደፍ፣ ሻዕብያ፣ ህዝባዊ ግንባር ድብሉ እዚኦም ብምልኦም ናይ ናታቶም ምቁንጃው እዮም ብምልኦም። ስነ ምግባር ግን ኣብ ህግደፍ በሎ፣ ኣብ ሻዕብያ በሎ ወይ ከዓ ኣብቲ ህዝባዊ ግንባር በሎ፣ ኩሉ ሓደ እቲ ስነ ምግባር። ከም ዝበልኩኻ እዩ፣ ንሕና ምስ ኣስማት ኣይኮነን ጸገምና። ምስቲ ስነ ምግባር ግን፣ ኦፍ ኮርስ፣ እቲ ህግደፍ ዝብል ሓደ ዝተቆረጸ ስም ሕጂ ንምቁንጃው ደምጽዎ ስለ ዝኾነ፣ ንሕና ከም ብሩህ መጻኢ ግን ብመሰረቱ ናይ ኣመሰራርታ እዩ ጸገሞም ስለ ንብል ቆንጭልና ክንወስዶ ኣይንደልን ኢና። እንተደይ ኮይኑ እንታይ መሲልካ ኣብ ፖለቲካ፣ ትኽክል ነቲ ሽግር ትኽክል ተደይ ፈሊጥካዮ ኣብ መወዳእታ ትኽክለኛ ፍታሕ ከተምጽእ ኣይትኽእልን ኢኻ። ስለዚ ንሕና ጨሊፍና እንድሕር ወሲድናዮ ፍታሕ ከነምጽእ ስለ ዘይንኽእል ናብ ድሕሪት ክንምለስ ነይርና። ዋላ ንሳቶም ባይ ዘ ወይ ክገርመካ ንሕና ኣይኮነ ሰብ ሕጂ ንሕና ንድሕሪት ምለስ ይመስሎ እምበር ንሶም እዮም ባዕሎም ንድሕሪት ዝመልሱኻ። ብቐር ትማሊ ገለ ሓንትስ ፊልም ይርኢ ነይረ ተቋሪጻ ገለ መጺኣሲ ትማሊ እያ ትብል እታ ፊልም። ሕጂ እንታይ እዮም ዝገብሩኻ መሲልካ? ናይ ትማሊ ዋርድያ ኮይንካ ከም ትነብር እዮም ዝገብሩኻ። ስለዚ ነቲ ሕብረተሰብ እንድሕር ናይ ብሓቂ ክትቃለስ ደሊኻ ኮይንካ ኣብ ትማሊ ከም ዝነብር ከም ዘሎ እንድሕር ፈሊጥካ ኣብ ትማሊ ከይድካ ነቲ ሕብረተሰብ ክተድሕኖ ኣለካ። እንተደይ ኮይኑ ጨሊፍካ ድሕነት ኣይፍጠርን እዩ። ትኽክለኛ ገምጋም እንተደይ ገርካ ትኽክለኛ መፍትሒ ከተምጽእ ኣይትኽእልን ኢኻ። That's why ኢና ንሕና ካብቲ ኣጀማምርኦም፣ ናብቲ ናይ መጀመርታ ስሞም ሒዝና ነብል። ምክንያቱ ስም እታ ህግደፍ ትብል ንመሕብኢ እዮም ኣምጺኦማ እምበር ዋና ናቶም ዴፊኒሽን ኣይኮነትን ወይ ከዓ ዋና መግለጺ ስም ኣይኮነትን። መብዛሕትኡ ግዜ፣ ሓደ ካብቲ ቀንዲ ንኤርትራዊ ካብ ብሩህ መጻኢ ዘህድሞ ወይ ዘርሕቆ ወይ ዘይቀርብ፣ ኣብ ኤርትራ እምነት ስለ ዘይነበሮም፣ ከምዚ ቅድሚ ሕጂ፣ እንድዒ ከመይ ኣለኹም ሕጂ፣ እዚኣ ባዕልኻ ተብርሃለይ ትኽእል ኢኻ፣ ግን ቅድሚ ሕጂ፣ ከምዚ ሓደ ምስ ትግራይ ኮይንና፣ ዋላ እቶም ሰራዊት ምስ ናይ TDF ሓዊስና፣ ገለ መለ ቃላት መጽእ ነይሩ፣ ወይ ኤርትራ ትበሃል የላን ዝብል ቃላት ይመጽእ። ሕጂ it's very irritating፣ ተረዲኻኒ? ከምዚ እናበልካሲ መን ክቐርበካ፣ ናይ ኤርትራዊ ደኣ እሞ ክስዕበካ ኢልካ ትሓስብ? ወታይ ሓደ ኣብ ብሩህ መጻኢ መጀመርያ ናጽነት ናይ ኣባላት ኣሎ እንዲ። ሕጂ እቲ ናጽነት ናይ ኣባላት፣ ናይ ምዝራብ ከም ደስ ዝበሎም ገይሮም ክገልጹ ይኽእሉ እዮም። ምናልባት ካብኡ ዝሰማዕካዮ ክኸውን ይኽእል እዩ። እቲ መይን ናይ ብሩህ መጻኢ ግን ከምዛ ቀዲምካ ዝሓተትካኒ፣ ብሩህ መጻኢ ንኤርትራውያን ክሳብ ዝበለ፣ ዋላ ኣብቲ ናሃቱ ዲቴይል ተኣቲኻ ኣብቲ ናይ ብሩህ መጻኢ ሰነዳት ድማ፣ ዕልመናዊት ሃገር ክንሰርሕ ኢና እዩ ዝብል ማለት እዩ። ገለ ካብቲ ብዙሕ ማለት እዩ። ስልጣን ናብ ዋኒ ዝኾነ ህዝቢ ከነረክብ ኢና፣ ዕልመናዊት ሃገር ክንሰርሕ ኢና፣ መሰጋገሪ መንግስቲ ክንገብር ኢና ንኤርትራ እዩ ዝብል ማለት እዩ። መሰል ውልቀ ሰብ ከነኽብር ኢና እዩ ዝብል ማለት እዩ። ምክንያቱ ሓደ ተደምር ሓደስ ይኸውን ክልተ ወይ ከዓ ሓደ ከይበልካስ ክልተ ይበሃልን ይብሉ ወለድና። እንድሕር ንሓንቲ ቅርሺ ንዒዕካ ገዲፍካ ከይድካ ከምኡ ይብሉ ማለት እዩ። ኣብ ሓደ ሕብረተሰብ ከዓኒ መሰል ናይ ውልቀ ሰብ ከየኽበርካ መሰል ናይ ብዙሓት ከተኽብር ኣይትኽእልን ኢኻ። ሕጂ እንታይ ክብለካ ደሊ፣ ብምሉአን እዚአን ብዛዕባ ኤርትራውያን ዝገልጻ ማለት እዩ። ኣብ ሰነዳትና ክብለካ ደሊ እየ። እቲ ብወሰን ኮይና ንዛረቦ ከምዚ ከማይ፣ ሓድሽ ምጽእ ምስ በልካ ክድህሉኻ ኣይደልዩን እዮም። ክሳብ ድሌትካ ትላመድ ስቕ ኢሎም ይርእዩኻ ገለ። ሕጂ ካብ ከምኡ ዝተወሰደ ክኸውን ይኽእል ዝትብለን ዘለኻ ሓደ። ካልኣይ ብሩህ መጻኢ ክብገስ ከሎ ቅድሚ ሕጂ እውን ኣብ ቻነል ናይ ብሩህ መጻኢ ገሊጸዮ ነይረ። ሰለስተ ዓይነት እንታይ ይባላት ገምጋም ገይሩ እዩ ማለት እዩ። ሓደ እታ ኤርትራሲ መዓስ እያ ቆይማ? ከመይ እያ ኣቃውማ? ኤርትራ ከም ሃገር ክትስርሓ ተኮይንካ እንታይ ዓይነት ስነ ሓሳብ ሒዝካ ክትመጽእ ኣለካ? ሕጂ ንጀርመን ከም ሃገር ክትስርሓን ንስዊስ ከም ሃገር ክትስርሓን ነንበይኑ እዩ እቲ ኣቀማምጣ ናይቶም ህዝቢ ማለት እዩ። ስለዚ ነናቶም ከምቲ ኣነባብራ ናይ ህዝቦም ገምጋም ገይሮም ከዓ ንዕኡ ድመስል እዮም፣ ሕገ መንግስቲ ድሃንጹ ማለት እዩ። ንሕና ከዓኒ ንኤርትራ ገምጋም ጌርና ሓደ፣ ካልኣይ ስነ ልቦና ሕብረተሰብና ገምጋም ጌርና ክልተ፣ ሳልሳይ ቁመና ሻዕብያ ገምጋም ጌርና ማለት እዩ። ሕጂ ናብዛ ቁመና ናይ ሻዕብያ ሕጂ ክመጸካ። ሻዕብያ ወይ ከዓ ኩሎም እዚኦም ቶታሊታርያን ስርዓታት ዝበሃሉ ብናይ ውሽጢ ሓይሊ ጥራይ ክእለዩ ኣይክእሉን እዮም። ኦኬ። ስለዚ ብናይ ውሽጢ ሓይሊ ጥራይ ደይእለዩ እንድሕር ኮይኖም ኣልያንስ ክትፈጥር ኣለካ ምስ ናይ ደገ ሓይልታት ማለት እዩ። ምስ መን? ንኣብነት? ንኣብነት ኣብቲ ከባቢና ዘለዉ ምስ ናይ ኢትዮጵያ ኣለዉ፣ ምስ ናይ ሱዳን ኣለዉ፣ ምስ ናይ ጅቡቲ ኣለዉ። ዝኾነ ሻዕብያ ክእለ ኣለዎ ዝብል ማለት እዩ፣ ምስ ዝብል ማለት እዩ። ሻዕብያ ክእለ ኣለዎ ኢሉ ምስ ዝኣምን ሓይሊ ክንሰማማዕ ንኽእል ኢና ማለት እዩ። በቃ ኣለዉ ምስ ዝበሃሉ ማለት ምስ ዝረኸብና፣ ኦፍኮርስ ኢልና ምስ ዝረኸብና ሓይልታት ንፀሚድና ማለት ኣይኮነን። እንታይ ዓይነት ስነ ልቦና እዩ ዘለዎም፣ ኣተሓሕዛ ህዝቦም ከመይ እዩ፣ ኣወዳድብኦም ከመይ፣ ካብ ታሪኾም ከመይ እዩ ዝብል መፅናዕቲ ንገብር ኢና። ከምዚ ዝበልኩ ናይ ሻዕብያ ሲ ክቡር ንበረኻ ክወፁ ከለውስ እንታይ ዓይነት ስነ ሓሳብ ሒዞም እዮም ወፂኦም ኢልና ስለ ዝገምገምና ኢና። ኦኬ፣ እምበኣር ሻዕብያ ስር ቦታዊ ለውጢ ክግበር ኣለዎ እምበርከ ኣጀማምሩ ይፀገሙ ድበልና ማለት እዩ። ስለዚ ሲ እቲ ዝድለ ዘሎ ፍትሓዊ ለውጢ ኣብ ውሽጢ ኤርትራስ ካብ ውሽጢ ክመፅእ ኣይክእልን ኢኻ ትብለን ዘለኻ? ኣይትኣምነሉን ኢኻ? ሶ እምነት ኣብ ህዝቢ ኤርትራ የብልካን? ዕፁው ዝኾነ ነገር ንገብሮ ነገር የለን። ተረኺቡ ኣይንፀልእን። ንሕና ግን ከም ኣብ ደገ ዘለና ተቓለስቲ መጠን እዋ። ምስ ዝኾነ ናይ ደገ ሓይሊ ኮይና ክንሰርሕ ፀገም የብልናን። እቲ ናይ ደገ ሓይሊ ግን ከም ዝበልኩ ሕጂ ኣብነት ሕጂ ሓደ ሰባት ኣለዉ ሕጂ ምስ ኣብይ ኣሕመድ ኮይንካ ምስራሕ ይከኣል እዩ ዝብሉ ኣለዉ። ናይ ደገ ሓይሊ ኣብይ ኣሕመድ ናይ ደገ ሓይሊ ሓቀይ ዶ? እዋ። ኣነ ብወገነይ ምስ ኣብይ ኣሕመድ ኮይንካ ምስራሕ ይከኣል እዩ ኢለ ኣይኣምንን እየ። በዛ ነፍሰይ እንድሕር ሓየትካ ማለት ንምንታይ እንተኢልካኒ ጀኖሳይደር እዩ። ጀኖሳይደራት ኮይንካ ክትሰርሕ ኣይትኽእልን ኢኻ። ምስ ወያነ ኮይንካ ምስራሕ ከይከኣል ዶ እንድሕር ኢልካኒ ወይ ይከኣል። ምክንያቱ ወያነ ሃገር ሰሪሖም ቅድሚ ሕጂ ኣርእዮምና እዮም። ቅድሚኡ እውን ተጋደልቲ ምስዮም ኣሎ ኮይኑ ተሪፉ ምስቶም ሻዕብያ ኮይኖም እውን ዝተጋደሉ እዮም ካብ ቀደም እውን ማለት እዩ። ካብ ቀደም ስመ ላፍንትና እዮም ማለት እዩ። ድሓር ሃገር ሰሪሖም ከዓ ዘርኣዩና እዮም። ኢትዮጵያ መዛርብቲ ዓለማት ዝኾነት ሃገር ሰሪሖም ኣርእዮምና እዮም። እዞም ሓይሊ እዚኣቶም ኦረዲ ኣብ ኢትዮጵያ እንድሕር ህዝባዊ ሓይሊ ኮይኖም ኣብ ኤርትራ ኣትዮም ደይ ህዝባዊ ሓይሊ ክኾኑ ኣይክእሉን እዮም። ምክንያቱ ናቶም ፕሪንስፕል እዩ ማለት እዩ። ዝኾነ ሓይሊ እወ። ኣብነት ሻዕብያ እንድሕር ሪኢኻ ሕጂ ከምዚ ዓንተ ቀዲምካ ዝበልካኒ ሻዕብያ ሻዕብያ ክትብል ኢልካኒ ኣብ ኤርትራ ጀኖሳይደር ስለ ዝነበሩ እዮም ኣብ ትግራይ መፂኦም ጀኖሳይድ ፈፂሞም ከይዶም ማለት እዩ። ስለዚ ሕጂ ከም ዝተረድኤካ ዘለኹ መኣዛ ሓወይ፣ ሶሪ ቋሪፀካ፣ ንስኻ ምስ ወያነ ኮይንካ ክትሰርሕ ንህግደፍ ወይ ትብሎ ዘለኻ ሻዕብያ ወይ መንግስቲ ኤርትራ ንምእላይ ፀገም የብልካን፣ ምስ በዓል ኣብይ ኣይትቕበሎን ኢኻ ማለት እዩ። ወዚኣ ሕጂ ናይ ውልቀ እያ። ምክንያቱ ኣነ ናይ ውልቀ ኣተሓሳስባ ነፅነት ኣለኒ ከም ዘይተይ ክሓስብ ማለት እዩ። ስለምንታይ እንተልካኒ ማለት ኣብ ሓደ ቃልሲ እንታይ መሲልካ ጎንፊ ኣይኮነን ዘለና። ኣነ ብውልቀ ይኹን ዋላ ከም ምንቅስቃስ ንሕና ስቕ ኢሉ ጎንፊ ኣይኮነን ዘለና፣ ርድኢት እዩ ዘለና፣ ንድፊ ፕላን እዩ ዘለና። ስለዚ ክትግምግም ኣለካ። ብስም ተረኺቡ ኢልካ ስቕ ኢልካ ትኸይድ ማለት ኣይኮነን። ብስም ናይ ደገ ሞር ንወያነ ኢኻ ትኣምን ማለት እዩ። ኣወዳእኒ ምን ኣወዳእኒ ክስትሓወይ ብስም ናይ ደገ ሓይሊ ኢልና ከዓ ንፀልኦ ማለት ኣይኮነን። እንታይ እዩ ናይ ደገ ሓይልስ ኣብ ሃገሩስ እንታይ ዓይነት ራእይ እዩ ዘለዎ? ምክንያቱ ክገርመካ ኣብ ምንቅስቃስ ብሩህ መጻኢ ምሽ ከምቲ ዓንተ ዝበልካኒ ቅድሚ 8 ዓመት ተመሲልካኒ ኣብ ሰነዳት ናይ ብሩህ መጻኢ እንታይ ዝበሎ መሲልካ? ሻዕብያ ኣብ ኤርትራ ፅረ ህዝቢ እዮም። ኣብ ኤርትራ ፅረ ህዝቢ ዝኾነ ሓይሊ ከዓ ኣብ ካልእ ኣብ ጎረባብቲ ሃገራት ከይዱ ከዓ ሰላም ህዝቢ ክገብር ኢልና ኣይንኣምንን ይብል ኣሎ ማለት እዩ። ከምታ ዝበልዋ ንህዝቢ ኤርትራ በታቲኖም በታቲኖም ሓንቲ መዓልቲ ብሳላ ኣብይ ኣሕመድ ንእሽተይ ዕድል ምስ ረኸቡ ካብታ ተዳጒኖማ ነበሩ ውፅእ ምስ በሉ ከዓ ልክዕ ከምዛ ዕውድ ከልቢ ኮይኖም ኣብ ትግራይ ከይዶም ህዝቢ ክነኽሱ ርኢናዮም ማለት እዩ። ሕጂ ኣብ ወያነ ከዓ እዞም ወያነ ትብሎም ዘለካ ከዓ ወይ ከዓ እዞም ኣብ ኢትዮጵያ ዘለዉ ወያነ ዝበሃሉ ሓይሊ ከዓኒ ኣብ ትግራይ እንድሕር ዳ ዲሞክራሲያውያን ኮይኖም ኣብ ኤርትራ ኢዲሞክራሲያውያን ክኾኑ ኣይክእሉን እዮም። እዚ ናይ ዝኾነ ሓይሊ እንታይ ይበሃል ዓለም ለኻዊ መዐቀኒ ማለት እዩ፣ ስታንዳርድ ዝኾነ እዩ። ከምዚ ንኣይ ኣፍ ክጥዕም ገለ ኣይኮነን። በቃ ከምኡ እዩ፣ ውሁብ ነገር እዩ። ኣብ ውሁብ ሓቂ ከዓ ክንነፅግ ኣይንኽእል ኢና። ክንነፅግ ንረኸ ዝኸውን ፀገም ኣይኮነን። ዋላ ምስ ኣብይ ኣሕመድ ሰሪሕና ምበልኩኻ፣ ግን ኣነ ከም ዝበልኩኻ ጎንፊ ኣይኮነን ዘለኒ፣ ርድኢት እዩ ዘለኒ። ሕጂ ንባዕለይ ስግኣት ኣለኒ። ኦኬ፣ ምስ ምንቅስቃስና ብባይቶ ስለ ዝምራሕ ድሕር ባይቶ ከምኡ ወሲኑ ኣይሰማማዓልን ክብል ኣይክእልን። ምክንያቱ ቀዳማይ ነገር ንሕጊ ንባይቶኻ ስለ ትግዛእ ማለት እዩ። ከም ናተይ ግን ማለት ነብሲ ወኪል እንዲ ኣብዚ ሕጂ ሓሳብ ድገልፅ ዘለኹ፣ ከም ናተይ ሓሳብ ግን ኣነ ብርድኢት ድመላለስ እየ ድሓስብ። ዝኾነ ናይ ደገ ሓይሊ ምስ ናይ ደገ ሓይሊ ኮይንና ኣብ ኤርትራ ለውጢ ከነምፅእ ኣይንደልን ኢና ይብለካን። ዝረኸብናዮ ናይ ደገ ሓይሊ ለውጢ ከነምፅእ ፀገም የብልናን ከዓ ኣይብለካን። ንምንታይ? ነቶም ሓይልታት ክርእዮም ኣለኒ መጀመርያ። ኣነ ኣይኮነን ምስ ኣብ ደገ ዘለዉ ሓይሊ፣ ዋ ናይ ኤርትራ ኮይና ሓንቲ ኦርጋናይዜሽን እንድሕር ደኣ ርኢ ኣቢለያ እንታይ እዩ ስነ ልቦና ናይዞም ኣብዛ ትካል እዚኣ ዘለዉ ሰባት ዝብል ገምጋም እዩ ዝወስድ ማለት እዩ። ስለዚ ወያነ ደኣ እሞ ስማዕ እስኪ ከም በዓል ወያነ ድመሰሉ ከም በዓል ኣይ ቲንክ ኣልቡርሃን እውን ኣይፀልኦን እየ። ከም በዓል ኣልቡርሃን ድመሰሉ እንድሕር ረኺብካ ናይ ሱዳን ማለት እየ እንድሕር ረኺብካ ወሸለስ ንባዕሎም ደኣ ኣብ ፀገም ወዲቖም ኣለዉ እምበር ትር ኢሎም እንድሕር ዳ እግሪ ተኺሎም ርእዮም እዞም ሓይልታት እዚኦም ክሰርሕ ይኽእል እዩ። እምበርከ ንሕና ኣይኮነን ግዳን ኣብ ስደት ዘለና ሲ ኣብ ውሽጢ ሃገር ዘለዉ ሻዕብያ ወይ ንኮ ኩሉ ግዜ ምስ ኣብይ ኣሕመድ ኮይኖም ትማሊ ክሰርሑ ርኢናዮም ማለት እዩ። ሕጂ ኣብ ፖለቲካ በይነይ ዝበሃል የለን። ዩክሬን ትሪኣ ኣለኻ። ተረዲኤካ፣ ተረዲኤካ። መኣዛ ሓወይ፣ ግን ኣብዚ ሰዓት እዚ ዝበዝሕ ክሲ ዝመጽእ ዘሎ ብኤርትራውያን እዩ ዝብለካ፣ ስፔሻሊ ስደተኛታት፣ ከምዚ ስኻ ትብሎ ዘለኻ ጽቡቕ ሓሲቦም፣ ህዝቢ ትግራይ ንዓና ሓውና እዩ ገለመለ ኢሎም ናብኡ ገይሮም ምስ ከዱ ዝበዝሑ ዝግፈፉን ዝሳቐዩን ዝእሰሩን ዝዕመጹን ዘለዉ ኣብዚ ሰዓት እዚ ኤርትራውያን ብትግራዎት እዮም። እዚ ትኣምነሉ ዲኻ? ኣብ ሰዓት እዚ? እዋ። እዋ፣ ኣብ ሰዓት እዚ ኮነን ኣብ 98 ተገፊዕና እንዲና። ኖ፣ ዝገደደ እምበር ሕጂ። እወ፣ ናበይ ዶ ክመፀካ ዘለ መሲልካ? እወ፣ ሕጂ ምስኦም ኮይንና ክንሰርሕ ኢና፣ ፒስፉል ለውጢ ከነምፅእ ክትብለኒ ከለኻ ሲ ቁሩብ ይተሓዋወሰኒ ኣሎ ማለት እዩ። እሞ ክተሓዋወሰካ የብሉን፣ ክሊር ክገብረልካ፣ ግድብልካን ክሊር ክገብረልካ ሓዘኒ ጥራይ። ኦኬ። ሓደ ስርዓት ኣብቲ ኖርማላይዜሽን ዝነበረሉ እዩ ዝዕቀን እምበር፣ ኣብ ሓደጋ ኣብ ዘለወሉ ግዜ ብኡ ክትዕቅኖ ኣይትኽእልን ኢኻ። ኣነ ንባዕለይ እኮ ቅድሚ ሕጂ እውን ኣብ ገለ ርኢኻኒ ኣይትኾን እምበሪ፣ ዓዲ ፀፀር ዝበሃል ሓንቲ ካብተን ናይ ባድመ 52 ሃገራት፣ ዓድታት ሓንቲ ካብኣተን ኢና ነርና ማለት እዩ፣ ኣብ 98 ማለት እዩ። ክሳብ 98 ሰላም ኢና ንነብር ነርና። ዋላ ምስቲ ድሕሪ እቲ ወያነ ናብ ንግስነት ምስ መፀት ኣይኮነስ፣ ወያነ እንዳተጋደለ ከሎ ኣብቲ ናይ 17 ዓመት እኳስ ፀባሓ እንዳሰተዩ እዮም ዝጋደሉ ነይሮም። ኣብቲ ደንቤናን ማዓስከሮምን ሓደ እዩ ነይሩ ማለት እዩ። እዚ ኩሉ ዓመታት እዚ ሰላም ንነብር ነርና ማለት እዩ። ካብቲ 91 ክሳብ 98 እውን ዝበለፀ ሰላም ንነብር ነርና። ሰራቂ መፅኡ ኣይዕምፀካ፣ ዋላ ወያነ መፅኦም ኣይሰጉኻ። ኩነታት ምስ ተፈጠረ ግን እቶም ፈተውትና ዝነበሩ ወያነ ኣንፃርና ኮይኖም ማለት እዩ። ሰጊጎምና ንዓድና ማለት እዩ። ኦኬ። ምክንያቱ ኣብ ግዜ ኩናት ዘይተፀበኻዮም ነገራት እዮም ዝመፁ። ኣብ ግዜ ሰላም እዩ ሓደ ሓይሊ ዝዕቀን ክብለካ ስለ ዝደለኹ እየ። እዚኦም ሕጂ ኤርትራውያን ይግፍዑ ኣለዉ ትብሎም ዘለኻ፣ ትማሊ እኮ ኤርትራውያን ኣርባዕተ ማዓስከራት ገይሮም፣ እዚ ኩሉ ሰብ ካብ ሸገራብ ድዩ ካብ ገለ ክግፈፍ ከሎ ብራሻይዳ፣ ኣብ ትግራይ ግን ብሰላም እኮ ነብሩ ነይሮም ኤርትራውያን። ኣብኡ ኮይኖም እኮ ይፋቀሩን ይሕፀዩን ይምርዓውን ነይሮም። ካብኡ እኮ ናብ ኣሜሪካ ናብ ኣውስትራልያ ይኸዱ ነይሮም። ኣይነበረን እኮ ይብለካ ኣለኹ፣ መኣዛ ሓወይ። ናብኡ መፀካ፣ ናብኡ መፀካ። ሕጂ እንታይ ኮይኑ እዩ ከምኡ ኮይኑ እንተ ኢልካ፣ ብሰንኪ እቶም ሻዕብያ ዘፍረስዎ ኣፍሪሶም እኮ ወያነ እኮ ኣብዚ ግዜ እዚ እኮ ንባዕሉ ናይ ምህላውን ናይ ዘይምህላውን ሽግር እዩ ኣጋጢምዎ ዘሎ። ኣብ ከምዚ ኩነታት ኣብ ዘለወሉ ግዜ ስለምንታይ ንኤርትራውያን ውሕስነት ዘይሃቦም እንተልካንስ ንባዕሉ ውሕስነት ዝህቦ ደልዩ ብኣፎም ዝተሓላለ ዘሎ ስርዓት ሲ ከመይ ገይሩ እሞ ንኤርትራውያን ከድሕነልካ? ተጋሩ ደቂ ኣንስትዮ እንድዕመኣ ዘለዋ ትሪአን ኣለኻ እንዲኻ? ተጋሩ ደቂ ኣንስትዮ እኳ ፍትሒ ንተጋሩ ደቂ ኣንስትዮ ምሽ ይበሃል ኣሎ፣ ይቕተላ ምሽ ኣለዋ። ስለዚ ተጋሩ ክቕተላ ኣብ ዘለዋ ግዜ ኤርትራውያን ክድሕኑ ኢልካ ከይትሓስብ። ምክንያቱ ሰፈርና ኢና ኣፍሪስና ባዕላትና። እቲ ኣብ ሕጂ ኣብ ትግራይ ዘሎ ናይ ኤርትራውያን መጭወይቲ ዝያዳ ክሕተትሉ ዝግብኦም ከማን ንሕና ኤርትራውያን ወይ ከዓ ሻዕብያ እዮም ማለት እዩ። ምክንያቱ ሰፈር ናይ ኤርትራውያን ኣፍሪስና፣ ውሕስነት ናይ ኤርትራውያን ሃሪምና፣ ኣብ መወዳእታ ከዓ ብጀካ ናይ ሊብያ ከፊልና ዘይንፈልጥ፣ ሎሚ ግን ናይ ትግራይ ንኽፋልና፣ ትግራይ ናብ ሊብያ ተቐይራ ማለት እዩ። ንምንታይ? ባዕላትና ደጀንና ኣፍሪስና ማለት እዩ። ስለዚ በዚ ወያነ ክሕተቱ ኣይክእሉን እዮም፣ ንባዕሎም ኣብ ሓደጋ ኣለዉ ማለት እዩ። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ሎማዓንቲ ምሳና ሓውና መኣዘ ሳህለ ካብ ጊሰን ኣባል ብሩህ መጻኢ እዩ ዘሎ። መኣዘ ሓወይ፣ ሕጂ ቁሩብ ናብ ናይዚ እዋናዊ ዝካየድ ዘሎ ቃልሲ ከነዕልል እስኪ ቁሩብ። ሓደ ካብቲ ንህግደፍ ዘይነበሮ ሕማም ፌጋቶ ዘጥርየሉ ዘሎ እዚ ብርጌድ ንሓመዱ ዝበሃል ምንቅስቃስ እዩ። ንሕስያ ዘይብሉ፣ ሰሓቦ ጉተቶ ዘይብሉ፣ ሰምፕረ ድሪቶ ብሕም ዝበለ ተሓጎም ዓይነት። ክንደይ፣ እወ፣ this is fact። ርኢኻዮ ካብ ባዕልኻ ኣብ ጊሰን ስለ ትቕመጥ፣ ክንደይ ሰብ ዘዛረበ እዩ። ሕልፍ ሓሊፍዎም ሲ ባዕላቶም እቶም ህግደፍ ዋላ ኣብ ኤርትራ ኣብ ዜና ዝጠቐስዎ እዩ ማለት እየ። ስለዚስ ግብረ መልስስ ረኺቡ እዩ ማለት እዩ። ዓለም እውን ኣዛሪቡ እዩ። ስለምንታይ እዮም ከምኡ ዝገብሩ ዘለዉ ተባሂሉ እውን ብዙሕ ሰብ ተዛሪቡ። ሕጂ ዘለካ ርእይቶ ኣብ ብርጌድ ንሓመዱ እየ ክፈልጥ ደልየ። ኣባሎም ዲኻ? ማሲ እቶም ብርጌድ ንሓመዱ ክንብል ከለና ሕጂ ንኣብነት ካብ ሓደ ፓርቲ ገለ ጥራሕ ኮንካ ኩሉ እዮም ኣብኡ ዝሳተፉ። ተረዲኻኒ? ሕጅስ ንስኻትኩም ከ ከም ብሩህ መጻኢ ኣብኡ ኢድ ኣለኩም ድዩ? ወይ ከመይ ትርእይዎ? ትድግፍዎም ዲኹም? እስከ ንገረኒ። እወ፣ ንኣድሓን ብውልቀይ እሞ ክምልሰልካ፣ ኣነ ከም ደጋፋይ ጥራሕ ደይኮንኩ፣ ዋና እውን እየ። ካብቲ ዝበልካዮ እውን ኣብቲ ጊሰን እውን ስለ ዝተቐመጥ፣ ካብቶም ቀዳሞት ናይቲ ድጎስጎስኩሉ፣ እንተ ብሞራል እንተ ብኣካል ዝተሳተፍክዎ ማለት እዩ። ይኹን እምበር ኣብ ዝተወሰነ ግዕዘ ግን ካብኡ ዋላ ብሞራል ይኹን ዋላ ብኣካል ካብኡ ኣግሊለ ማለት እዩ። ንምንታይ መስለካ? ብትኽክል ከም ዝበልካዮ ብዙሕ፣ ማለት ብዙሕ ንጥፈታት ተኻይዱ እዩ ማለት እዩ። ይኹን እምበር ኣነ መጀመርያ ኣብ ኤርትራ ዘሎ ሽግር ብፖለቲካዊ ቁመናን ብፖለቲካዊ ቅዋምን ዝፍታሕ ኢለ ዝኣምን ማለት እዩ። ሕጂ ናይ በርጌድ ንሓመዱ ቁሩብ እንታይ ተፈጢሩ መሲልካ? ኣብቲ መጀመርናዮ፣ ድሓር ግን ነቲ ማዕበልስ ከም ዘለዎ ክቆፅልዎ ጀሚሮም ማለት እዩ። ኩሉ ውድባት ከም ዝበልካዮ ቀዲም ከም ሓሲብካ ትፀኒሕካ ደድሕሬናስ ኩለን ክስዕባን ኣለወን ዝብል ኣምፅኦም ማለት እዩ። ሕጂ ፖለቲካ ከምኡ ኣይሰርሕን እዩ። ብናተይ ዴፊኒሽን ፖለቲካ ከምኡ ኣይሰርሕን እዩ። ፖለቲካ ናይ ባዕሉ ስትራክቸር ኣለዎ። ፖለቲከኛታት ስልትን ስትራተጂን የውፅኡ፣ ኣጋር ሓይልታት ድማ ነቲ ንድፊ ናይተን ፖለቲካውያን ሓይልታት ኣብ ባይታ የፈፅሙ ማለት እዩ። ሕጂ ናይ በርጌድ ንሓመዱ ግን ገምጢሎሞ። እንታይ ገይሮም? እተን ውድባትን ምንቅስቃሳትን ክስዕባና ኣለወን፣ ንሕና ክንመርሕና ኣለና ኢሎም ማለት እዩ። እዚ ሕጂ ፈፂምካ ፌር ኣይኮነን ማለት እዩ። ፖለቲካ ከምኡ ኣይሰርሕን እዩ። እንድሕር ደኣ ሓሰብቲ ሰዓብቲ፣ እቲኦም ኣጋር ሓይልታት ድማ መራሕቲ እንድሕር ኮይኖም ይግምጠል እዩ። እግሪ ንርእሲ ይምርሓዮ እዚ ዓይነት እዩ ዝመፅእ። ኣይመፅን እዩ፣ ፈፂሙ ኣይመፅን እዩ። ከምኡ ዓይነት ካልኩሌሽን የለን። ሕጂ ከምኡ ምስ ኮነ እዚ ካልኩሌሽን እዚ ጌጋ እዩ። ሻዕብያ ክዛረቡልካ ይኽእሉ እዮም። ኣይኮነን ብርጌድ ንሓመዱ ናይ ኣግኣዝያን እኮ ተዛሪቦምሎም ንሪኦም እዮም። ኣወል፣ መን ሽሙ እዚ ኣብርሃ ካሳ ዝበሃል ሓደ ሰብኣይ ናይ ተራእዩ ዲፈ ወዲ ሕተትና ዝመስል ዝነበረ ሰብኣይ ብዛዕባ ኣግኣዝያን እንታይ ይበሃል ክህብ መፂኡ ነይሩ። ባይዘወይ ይርኢ እዞም ዩቱበራት ከምዛ ሕጂ ዝበልካዮ ከምኡ ኣይብሉ እዮም። ህግደፍ ተዛሪቦምልና ይብሉ እዮም። ህግደፍ ግን ኣይኮነን ንበርጌድ ንሓመዱ ነጋእዝያን እውን ተዛሪብሎም ፈልጥ እዩ ማለት እዩ። ሕጂ ኩሉ ግዜ ሓጎስካ ኣብ ካልኦት ሰባት ክትገብሮ የብልካን። ኣብ ውሽጥኻ ክኸውን ኣለዎ። ምርኩስካ ሲ ክትሕጎስ ትኽእል ኢኻ፣ ግን ብውሽጣዊ ቁመናኻ ክኸውን ኣለዎ። ካልእ ሰብ ብዚ ተጃሃረልካ፣ ካልእ ሰብ ብድመስከረልካ ክኸውን የብሉን። ከምኡ እንድሕር ኮይኑ ናቶም ዲፐንደንት ኢኻ ትኸውን። እንታይ ይበሃል የብልካ፣ ኣብ ናትካ ኣይኮንካን ትምርኮስ ዘለኻ። ኣብ መወዳእታ ከይዶም ከይዶም ኣብ ድብያ ከእትዉኻ ይኽእሉ እዮም። ሕጂ ኣብቲ ናይ በርጌድ ንሓመዱ ቅሬታ ኣለኒ ማለት እዩ። ከምኡ ኣይኮነን ተገምጢሉ ኢለ ዝኣምን ስቲል ናው። ያ፣ ዋላ፣ I don't know፣ ኣብ ብዙሕ ኣይከም ተጸበኹ ንዓይ ብሓጺሩ። እወ፣ እሞ ከመይ፣ ማሲ ገለ ጌጋ ተሎስ ክዕረ ኣለዎ ትብሎ እንታይ ኣሎ? እንታይ መስለካ? ሓንቲ፣ እዛ ትብላ ዘለኻ ሕጂ ንኣብነት፣ ንሕና ኢና ንመርሓኩም፣ ንዑ ናባና እተው ዝብሉ፣ ኣብዚ ኣነ ዝቕመጦ ኣብዚ ዓዲ ሲ መንእሰያት ኣለዉ ክነግረካ። ነብሶም ከም ብርጌድ ንሓመዱ እዮም ዘብልዋ፣ ኩሎም ከዓ በበይኖም እዮም ኣብ ካልእ። ናይ ብርጌድ ንሓመዱ ፃውዒት ክትመፅእ ከላ ናይ ህግደፍ ከምዚ ኣላ ኣብቲኣ ክትበሃል ከላ ግን ንዑ ናባና ገለ ዝበሃል ጠርኒፎም ኩሎም ይኸዱ ብኣ ከመይ ገይሮም ነታ ፌስታ ድዩ ነታ ኣኼባ ናይ ህግደፍ ጠጠው የብልዋ እዮም ዝሓስቡ። እዚ ትብሎ ዘለኻ ንዓይ ቁርብ ሓድሻትኒ ኣላ። እወ፣ እሞ እንታይ ድዩ መስሊካ፣ ነቲ ሰብ ኮ ክትወፍር ኮ ትኽእል ኢኻ። ምስ ወፈርካ ግን ተመሊስካ ፖለቲካዊ ትካልና ክነዕብዮ ኣለና ክትብል ክትክእል ኣለካ። እንድሕር ዳ ደውታ ፈጢሩ ግን ከምዚ ምሻሎ ሓይሊ እዮም ዝመናዝዑ። ኣብ መወዳእታ ንባዕሎም ክመናዝዑ፣ እቲ ጸላኢ እዩ ዝለዓለ ኢድ ዝሕዝ ማለት እዩ። ምክንያቱ ሓሳብ ተደየብልካ እንታይ መሲልካ ሰባት ሻዕብያ ኮ ገጅፍ ሓይሊ እኳ ሓደ ግዜ ሰምዖ ነረ ከባቢ 80,000 ሰራዊት ሒዞም ነስመራ ኣትዮም ይብል ነይሩ ማለት እዩ። ሕጂ ገጅፍ ሓይሊ እዮም እኮ ግን እንታይ ዝበሃል የለን፣ መሪሕ ተራ የለን ኣብ ሻዕብያ። እሱ ጸገሞም እምበር የዕጥቑ እዮም፣ ውዳበ ይኽእሉ እዮም። ፖለቲካዊ፣ እዚ ፖለቲካዊ ቅዋም ይኹን ቁመና ወይ ከዓ እንታይ ፖሊሲ ገለ የብሎምን። ስቕ ኢሎም ጥራይ ምትኳስ ጥራይ እዮም ዝኽእሉ። ኣብ መወዳእታ ከይዶም ከይዶም ክሳዕ ኣስመራ ኣትዮም ንደርጊ ውፅኦም እኮ ግን ዋላ ሓንቲ የለን። ምክንያቱ ሓሳብ የለን። ያ ሓሳብ ተደየልዩ ንሕና ግን ምናልባት ብርጌድ ንሓመዱ እኮ ኣብ ኤርትራ ተዝህልዎ እኮ ልክዕ ከም ሻዕብያ ለውጢ መምፁ ነይሮም። እቲ ደምፅዎ ለውጢ ግን ዋላ ሓንቲ ክኸውን ኣይክእልን። ኣብ መወዳእታ ብዜሮ እዩ ዝረብሕ ማለት እዩ። ምክንያቱ ሓሳብ የለን። ያ ሓሳብ የለን። ሓሳብ ተደየልዩ ናይ ሓደ ተራ ሰብ ካብ ንሓደ ፖለቲካዊ ሰብ ካብ ሓደ ተራ ሰብ ፍልይ ዘብሎ ኣተሓሳስቡ ጥራሕ እዩ እምበር ስለ ዝተኣከቡ ይኮኑ። ሕጂ ተኣኪቦም ኣለዉ። ተረዲአካ፣ ተረዲአካ። ኣብቲያ ዝበልካኒ ግን ኣብቲያ ከመይ ገይሮም ደኣ ክዕረዩ ይኽእሉ ዝበልካኒ ወይ ክትዕርይዎም ኣለኩም ገለ ኢልካ መሲልኒ። እወ ክዕረዩ ኣለዎም ኢለ ኣነ ብዙሕ ይፅዕር እየ። ክዕረዩ እንተኮይኖም ግን ዘደናግርዎም ሰባት ኣለዉ። ከምዚ ወላ ሓንቲ ትካላውነት የብሎም፣ ገለ የብሎም። ከምዚ ኢሎም ናይ ሶሻል ሜድያ ናይ ፖለቲካ ምንዝርና ዝመስል ዘካይዱ ሰባት ኣለዉ። እሶም እዮም ሕጂ ንዓኣቶም ጅሆ ድሕዝዎም። ፅቡቅ ኣለኹም፣ እቲ ሓቂ ይነግርዎም እዮም። በቃ ስቕ ኢሎም ብስምዒቶም ከም ድሓስቡ ይገብርዎም። መወዳእታ እዚኦም መንእሰያት ክስታይ ይኾኑ፣ ከምዚ ይራሰኑ ገለ ማለት እዩ። ኣብ መወዳእታ ናበይ ኢና፣ እንታይ ኢና ክንገብር? ዋላ ኣንተ ሕጂ እንታይ ብለካ መምሲካ? ኣነ ሕጂ እዚኣ ዝበልኩኻ ምስ ኣብይ ኣሕመድ ምባልሲ ብዙሕ ደዋፅእ ኣይኮነን ክብለካ ፀኒሐ ሓቀይ። ኣነ ኣብ ፖለቲካ ነዊሕ ግዜ ስለ ዝገበርኩ፣ ምናልባት 4 ዓመት ገለ ኢለ ካብዚ ናይ ብሩህ መጻኢ እምበር፣ ካብ ኤርትራ ጀሚረ ኣብቲ ፖለቲካዊ ፅንፅንታ ነይርኒ ማለት እዩ። ሕጂ እዚ ናይ ውህሉል ተመክሮ እየ ከብል ፀኒሐ ማለት እዩ። ምክንያቱ ኣብዚ መጻእኹ እውን ኣይሓመቕኩን። ኖ፣ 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 በይነይ ተኮይነ ብዙሓት ሰባት ከጋግይ ይኽእል። ናብ ትካል እንድሕር ተጸጊዐ ግን መዓልታዊ ኤክሰርሳይዝ ን ፕራክቲስ እናገበርኩ ደሓን ዝኾነ ርድኢት ክህልወኒ ይኽእል ብምባል ከዓ ናብቲ ምንቅስቃስ እውን ምስ ኣተኹ፣ ፖለቲከኛ እኮ ተደይበልኩኻስ ናይ ፖለቲካ ተቃላሳይ ግን ኮይነ ማለት እዩ። ተረዲአካ፣ ተረዲአካ። ኣብዚኦም ኣሕዋትና ግን በብዝጸንሕዎም ምስ ጸንሑ በብስምዒቶም ከም ዝኸዱ ገይሮሞም ኣብ መወዳእታ መማኽርቲ ኣወል ኣዚ መን ኢኻ ትብሎ፣ እዚ ሰብኣይ፣ እዚ ናይ ኢትዮጵያ ዘሎ ሰብኣይ ሓደ ዓቢ ቆልዓ መን ሽሙ? ኣብይ ነው። ኦኬ፣ ኣብይ ኣሕመድ፣ ያ። መወዳእታ እውን መማኽርቲ ኣብይ ኣሕመድ ክኾኑ ገይሮሞም ማለት እዩ። ኣብይ ኣሕመድ ግን ባዕሉ ኣደነዋነ ምስ ኣብይ ኣሕመድ ምምካር መኺርካ ዝመፅእ ለውጢ ዘሎ ኮይኑ ኣይስማዓንን። ምክንያቱ ኣብይ ኣሕመድ ሲ ንህዝቢ ኢትዮጵያ ነንባዕሉ ክባላዕ መጀመርያ እኮ ሓድነት ናይ ህዝብኻ ከተውሕስ ዘለካ መጀመርያ። ሕጂ ዋላ ብርጌድ ንሓመዱ ትረኣይ ሓደ ነገራት ተመሳሳሊ ከም ናይ ኢትዮጵያ ነገር ኣሎ ማለት እዩ። ሓድነት ናይ ብርጌድ ንሓመዱ ብጣዕሚ ዝተሸርሸረ እዩ ማለት እዩ። ኣብ መንጎ ደቂ ሓደ ኣውራጃን ኣብ መንጎ ደቂ ካልእ ኣውራጃን ዝመስል ስቕ ኢሉ ብወገንነት ዝሓስብ። ኣነ ክነግረካ ፖለቲካ ማለት ንዓይ ቃል ብቃል እንታይ መሲልካ? ፍትሓውነት፣ ውሕስነት፣ ሓቅነት እዩ። ኣብ ብርጌድ ንሓመዱ ዝረአ ግን እንታይ ተልካኒ ፖለቲካ ማለት እንታይ እዮም ዝርእይዎ መሲልካ? ሕውነት። ንስኻ ሓወይ ተኮይንካ ዋላ ዓማፃ ይኩን እንታይ ይባል ገብረካ ይሕባኣካ፣ ዘይሓወይ ተኮይንካ ድማ ይሰጉካ ዓይነት ዝመስል ይረአ። ኣነ ኣምላኽ መስገን ኣብኡ ይበፃሕኹን። እቲያ ቀዳመይቲ ውድባትን ምንቅስቃሳትን ብድሕሪና ኮይንኩን ሰዓባና ምስ በሉ ተገምጢላ ኣላ ኢለ ስለ ዝኣመንኩ ቀልጢፈ ዲስታንስ ይፈልየ። ኣብቲ ጨምለቕለቕ ናይ ኣውራጃ ገለ ስጋዕ ኣብ ከምኡ ዝበፅሑ ኣይነበርኩን። ሕጂ ሲ ኣብ ናይ ኣውራጃ እዮም ኣትዮም ዘለዉ ኢኻ ትብለን ዘለኻ? ኣብ ናይ ኣውራጃ ከም ጉዚ ተጓዛዝዮም እምበር ዋላ ኣብቲ ናይ ኢትዮጵያ ትሪኦ እንዲኻ ገሊኦም ናይ መን እዮም ናይ ሓደ እናብሉ ሓደ ሓደ ከዓ ናይ ዩኤል እናብሉ ከምኡ ዓይነት ኣብኡ እውን ይረአ ኣሎ። ኣብዚ ተፈላለዮም ስ እንደገና ኣብቲ ዝኸድዎ ከዓ መርሾም ምፍላይ ጀሚሮም ማለት። ስለዚ ኣብይ ኣሕመድ ከዓ ልክዕ ከምኣ እዩ ትገብር። ንኦሮሞ በይኖም እንታይ ይባል ይገብሮም፣ ነምሓሩ በይኖም ይገብሮም፣ ናይ ጎንደር በይኖም ይገብሮም፣ ናይ ባህር ዳር በይኖም ይገብሮም። ኣብቲ ናይ ትግራይ ተመፂና እውን ልክዕ ከምኡ ጀሚርዎም ኣሎ። እዋ፣ ሕጂ ከም ስማዕኒ መኣዛ ሓወይ፣ ሕጂ ከምዚ ይዕዘብ ኣለኹ እሞ እዚ ፅቡቕ ኣይኮነን፣ እዚ ጌጋ እዩ ትብለን ኣለኻ፣ ተረዲእካ? እስከ ንኩሎም ማሲ ጌደ ክነግረካ ከም ኣባይ ናባኻ እንተርፍ ሕቡእ ኣባል ናይ ህግደፍ እንድየ ኩሉ እየ ዝፈልጥ። ሓደ ካብቲ ንዓና ዘፍርሐና ብርጌድ ንሓመዱ እዩ። ካልእ ዋላ ሓንቲ፣ ካልእ ሳክት እዩ። ኣጊደ ክነግረካ። ኦኬ። ሕጂ ነዚ ኩሉ ኣባል ብርጌድ ንሓመዱ ሲ እንታይ ምኽሪ ምሃብካዮ? እናፈለጥካ ንሱ ከም ዝኾነ ንስርዓት ህግደፍ ከም ዘፍርሖ ሲ ምኸሮ እንታይ መረጋገፂ ኣለካ ስርዓት ህግደፍ ከም ዘፍርሖ? እፈልጥ እየ። ሕጂ እኮ ነጊርካ እኮ ባዕልኻ። ህግደፍ እየ ዝብላ እኮ፣ ህግደፍ እየ ኢልካ ባዕልኻ። ሕጂ እንታይ ዳሰገ መሲልካ? ኖ፣ ኖ፣ ኖ። ኣነ ኸዓ ንዓኻ ክሕዘካ በል። ኣነ ኸዓ ንዓኻ ክሕዘካ ሕጂ። ከማ ምባልካ ዝውዳእ ናይ ብሓቂ ህግደፍ እዩ። ምክንያቱ ህግደፍ ከምዚ እንታይ ዝበሃል ኳኾስ ኢሎምኻ፣ ኳኾ ንወኻርያ ምስ ተባእሱ ሲ፣ ኳኾ ኢልዋ ንወኻርያ ጥራሕ ካልእስ ድለ ክግበርኒ፣ ጥራሕ ቦታ ቦይና ደይ ደፉኒ ገደል፣ ብኣ ጥራይ ክትደፍኒ እምበር ካልእስ ድለ ክግበርኒ ኢልዋ ማለት እዩ። እታ ከዓ ረኺበካ እንታ ወዲ ርግምቲ ኢላ፣ ንዓኻ እንታይ ኮነ ሓሲልካ ኢላ ሂባ ተሓደገቶ፣ ነፋራይ ስለ ዝኾነ፣ ኳኽ ተራኺብና እንተጓዛ በርኳኽ ኢልዋ ይበሃል ማለት እዩ። ሕጂ ንስኻትኩም ከዓኒ፣ እሶም ጥራይ እዮም ደፍርሑና እንዳበልኩም ተራስንዎም ምህላውኩም ኮይነ ዝርዳእ ዘሎ ብኣንጻሩ። ኖ፣ ኖ። ኦፐን ለክነግረካ፣ ኦፐን ለክነግረካ፣ ክንደይ ቃልሲ ተኻይዱ እዩ። ከም በዓል ኣነ ኣብዚ ክንጅምር ከለና ሲ ክንደይ ጡፍ ዘይተባሃልና፣ ክንደይ ዘይተገጨብና፣ ክንደይ ረሳዕ እዩ። ኦኬ? እዚኦም ብርጌድ ንሓመዱ ዝበሃሉ ካብ ዝመፁ ግን ሰጥ ለበጥ ኣቢሎም እዮም ንኹላ። ኦኬ? እዚ እቲ ፋክት፣ እዚ እቲ ሓቂ። እዚ ክከሓድ ዘይብሉ እዩ። ተረዲእካ? ሕጂ ገለ ነገር ዲፌክቶታት እንድሕር ኣሎ ኮይኑ፣ ምክንያቱ ኣብ ብርጌድ ንሓመዱ ካብ ኩሉ እዩ ዝእከብ እቲ ሰብ፣ ሓቀ? እንታይ ማለት ካብ ኩሉ ዝእከብ? እዚኣ እኮ ንዓይ ዝፅግመኒ ዘላ። ካብ ኩሉ ማለት ሲ ካብ ብሩህ መጻኢ፣ ካብ ይኣክል፣ ካብ ኩሉ ስለምንታይ ይእከቡ? ኦኬ፣ ጽቡቕ፣ ጽቡቕ። ስለምንታይ ይእከቡ? እንድሕር ኣብታ ተድሊ እዋን፣ ኣብታ ተድሊ እዋን ከምዚኣ ተደልየ ኣላ ክበሃል ከሎ ኩሎም ጠጠው ኢሎም ፈጥፈጥ የእትውሉ። ዝሓሰቦ እቲ ስርዓት ኣብዚ ከም ዘይገብር ብፍላይ ኣብዚ ወጻኢ ማለት እየ። ሕጂ ነዚ ኣክንዲ ትተባብዖ ወይ ከምዚ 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 ጌጋ ኣሎ እሞ ከምዚ ተዝእርሞ ጽቡቕ ነይሩ ትብለኒ። ኖ ከምዚ ስለ ዝኾኑ ኣነ ካብኦም ርሒቐ ኣለኹ ትብለኒ ከለኻ። ጽብቕቲ ዘረባ ኣምጺኻ ደሓን፣ ጽብቕቲ እንድያ ዮና ሓወይ ንኣሞኒ። ሕጂ ንኣብነት ኩለን ውድባሲ ጆይን ይገብሩ ኢልካና ሓቀይ ዶ? ያ ኣነ ከም ዝፈልጦ ተረዲእካ ግሪም ኢኻ ዘለኻ፣ ግሪም ኢኻ ዘለኻ። ኣብዚኣ ግን ኣነ ተዝኸውን ኢለካ ኣነ ካብ ከምኡ ምግባር ካብ ጆይን ምግባር ካብ ደጋፋይ ምዃን ዋና ምዃን ምመረፅኩ። እዘን ውድባት እዚኣተን እዘን ምንቅስቃሳት እዚኣተን ሲ ስለምንታይ እየን ኣብቲ ምንቅስቃስ ቤት ፅሕፈት ድዩ ዘለወን ውርሻ ድዩ ዘለወን? ስለምንታይ እያ ፍንጥሕ ፍንጥሕ ኣቢለን ነቲ ምንቅስቃሰን ነቲ ውድበን ሲ ፍንጥሕ ኣቢለን ሲ ኣብኡ ደይከዳ? ስለምንታይ ኣብ ጀርመን ዘላ ብሩህ መጻኢ ሲ እንታይ ኣለዋ እዩ ኮይንዋ ኣብ ጀርመን? ስለምንታይ ኮነ ምስ ተባህለ ኣይትሕወሶም ሲ ብመሰረቱ ጥቕሊላ እንተኾይና ኣይትሕወሶም? እስኪ እዚኣ ክነግረካ፣ እዚኣ እስኪ መልሰለይ። No, you tell me። ኣነ እኮ ሓቲተካ። ወመኒ ኣብዚ ሓደ ሚስቴክ ከም ዘሎ እኮ ኢኻ ትርኢ። ይኣክል በሎም ገለ በሎም ካብ ዝድግፍዎም ነታ ይኣክል ኣፍሪሶም ኣብ ይኣክል ምስ ዝኾነ ውርሻ ወይ ቤት ፅሕፈት የብሎምን ኣፍርስ ኣቢሎም ነዚኣ ኦኬ ብርጌድ ንሓመዱ ዝበሃል መፂኡ ኣሎ ሕጂ፣ ስለዚ ጠቕሊልና ናብ ብርጌድ ንሓመዱ ንተሓወስ ክብሉ እዩ ዝግብኦም ነይሩ ማለት እዩ። ግን ኣይኣመንዎን። ስለ ዘይኣመንዎ የራስንዎ፣ መሊሶም ከዓ ናብታ ጉድጓዶም ይምለሱ። ገለ ነገር ይህብዎ፣ መሊሶም ከዓ ይምለሱ። ወይ ጠቕሊሎም ክስዕብዎ ኣለዎም። እንድሕር ደኣ ንህዝቢ ኤርትራ የዋፅኦ እዩ ብርጌድ ንሓመዱ እንድሕር ኢልካ፣ ንብርጌድ ንሓመዱ ባኒ ሻዕብያ ብርጌድ ንሓመዱ የፍርሖ ኢልካ እንድሕር ኣሚንካ፣ እንታይ ተዓብሰልካ ይኣክል፣ እንታይ ተዓብሰልካ ብሩህ መጻኢ፣ ጠቕሊልካ እምበር ናብኡ ትሕወስ ኣለካ። ግን ከምቲ ዝበልኩኻ ሓደ ኣነ እቶም ይኣክል ገለመለ ኦኬ ደሓን ስለ ዘይፈልጦም ኣይፈልጦምን ደሓን፣ ግን ሚስቴክ ከም ዘሎ ግን ፍሉጥ እዩ። ወይ ትጽንበሮ ኢኻ ወይ ድማ ኖ ኣየዋፅእን እሞ ንስኻ ንዓይ ኢኻ ትብሎ። ፖለቲካ ከምኡ ኣይሰርሕን እዩ። ስእልካ ከምዚ ግራት ገደናን ግራት በረኻን ዝዓይነቱ ከምኡ ዝበሃል ኣይሰርሕን እዩ ፖለቲካ። ግን እዞም ሰባት እዚኣቶም ብመሰረቱ ርድኢት ድዩ የብሎም ዋላ እንታይ እዮም ኣነ ኣይርድኣንን፣ ከምኡ ይገብሩ ገለ። እዚ ዋላ ሓንቲ ፖለቲካዊ ትሕዝቶ ዝበሃል የብሉን፣ ከምኡ ኣይግበርን እዩ። ሕጂ ኣነ ግን ከም ብሩህ መጻኢ እንድሕር ነጊረካ ወይ ከዓ ከም ውልቀ እንድሕር ሪኤካ፣ ስለምንታይ ጠቒለ ናብኡ ደይከይድ እንድሕር ኢልካኒ፣ መጀመርያ ነቲ ህዝቢ ሞቢላይዝ ንምግባር ኢለ ይስዕቦም ነይረ። ብጣዕሚ ይጉስጉሰሉ ነይረ፣ ብጣዕሚ ይጉስጉሰሉ ነይረ። እንታይ ሓሲበ ኣነ፣ እቲ ናተይ ሓሳብ እንድሕር መፂእካ፣ ምክንያቱ ብሩህ መጻኢ ኣይኮንኩን ከይደ፣ ባዕለይ ቅድም ኣቢለ እውን ኦረዲ ኣብቲ ማሕበራዊ ሜድያ ተላልየ ስለ ዝነበርኩ፣ ቅድሚ ብርጌድ ንሓመዱ ምባሉስ ኦረዲ ጉልባበይ ቀሊዐ ምቅላስ ጀሚረ ነይረ ማለት እዩ። ስለዚ ኣብቲ ናይ ብርጌድ ንሓመዱ ከዓ ህዝብና ሞራል ገይሩ ናብቲ ፖለቲካዊ ውዳበታት ንኽውደብ ንምባል ነቲ ሞራል ናይቲ ህዝቢ ንምልዕዓል እንታይ ይበሃል ዝገብሮ ነይረ። ኣብ መወዳእታ ግን እቲ ናይ ኣቐድም ኣቢለ እውን እንታይ ማለት ከምዚ ክስታይ ኣሎ፣ ሓድሽ ሓድሽ ናይ ምህናፅ ኣሎ። ነቲ ዝጀመርካዮ ኣብ ክንዲ ተተርንዖ ንዑ ኣርቂቕካ ካልእ ሓድሽ ነገር ትገብር። ድሕሪ ዝተወሰነ ግዜ ሕጂ ረኣዮ ድሮ እኮ ጀሚሮም ኣለዉ። ነቲ ብርጌድ ንሓመዱ ምባል ገዲፎም ኮሚኒቲ ኮሚኒቲ ትብል ዛንታ ኣምፂኦም ኣለዉ። ሕጂ ከዓ መሊሶም ሓድሽ ሓድሽ ኣምፂኦም ኣለዉ ማለት። እንድሕር ሪኢኻ ዋላ ካብ መጀመርያ ንስምረት ንምፍራስ ብሩህ መጻኢ ተመስሪቱ ማለት እዩ። ንብሩህ መጻኢ ንምፍራስ ይኣክል ተመስሪቱ፣ ንይኣክል ንምፍራስ ፈልሲ ተመስሪቱ፣ ንፈልሲ ንምፍራስ ብርጌድ ንሓመዱ ተመስሪቱ፣ ንብርጌድ ንሓመዱ ንምፍራስ እዚ ኣውራጃ መፂኡ ማለት እዩ። ሕጂ ከዓ ንኣውራጃ ንምፍራስ ከዓ ምናልባት እዚ እንድዒ ኣብቲ ማሕበራዊ ሜድያ ኣለዉ ኮሚኒቲ ኮሚኒቲ ዝብሉ፣ እሱ እውን ንዑ ንምድኻም ከይኮነ ኣይተርፍን እዩ። ሕጂ ከምዚ ዓይነት ስቕ ኢሉ ሸንኮለል ዝመስል ኣነ ኣይኣምነሉን እየን። እቲኦም ብርጌድ ንሓመዱ ንባዕሎም ከምኡ ደኣ ስቕ ኢሎም ነቲ ኣጋጣሚ ኣብቲ ሽዑ ግዜ ዋላ ምስቲ ሜዳ እንዲና ሓድሽ ሓድሽ ንፈቱ፣ ክለብ ሃውስ ዝበሃል ይመፅእ፣ ኩላትና መንነት ዶ ኩላትና ተጋሩ ኢና ትብል፣ እዚ ሓደ እንታይ እዩ ዝበሃል እዚ ቲክቶክ መፅእ፣ ኩላትና ብርጌድ ንሓመዱ ኢና ትብል። ሕጂ ከዓ ቲክቶክ ካልእ ክቕየር ይበሃሉ፣ ሕጂ ከዓ ካልእ ክብሉ እዮም ማለት እዩ። ከምኡ ፀገም ኣሎ። ካብቲ ዓንተወይ ኣቐዲመ ዝበልኩኻ እውን ኣብዚ ናይ ብሩህ መጻኢ ቀንዲ ንፅዕረሉ እንታይ እዩ? እቲ ስነ ልቦና ክህነፅ ኣለዎ። ስቕ ኢሉ ድሕሪ ሓደ ዘይኮነ መትከል እንታይ ማለት እዩ? እንታይ ዝበሃል ከምዚ ፐርሰናል ቢሄቨር ዲቨሎፕመንት ምግባር እንታይ ማለት እዩ ዝብል ክርድኦ ክኽእል ኣለዎ እቲ ሕብረተሰብ። እሱ ኢና ንሕና እውን ንፅዕር ነርና። ዋላ ሕጂ እሱ ስለ ዘይተሃነፀ እዩ ሓድሽ ሓድሽ ትኸይድ እምበር፣ ንሻዕብያ ኣፍሪሆሞ፣ ንሻዕብያ ከፍርሕዎ ይኽእሉ እዮም። ቁመናኻ ግን እንታይ እዩ? ቄሮ እኮ ንመን ዝበሃል ኣፍሪሆሞ፣ ነቲ መን ኢኻ ትብሎ እዚ ኢህወደግ እኮ ኣፍሪሖሞ ጣልያ ኮንስ ኣፍሪሶሞ እኮ። ግን እቲ ኣነ ኣብ ሻዕብያ ዝተመርኮሰ ቁመና ክህልወና ኣይደልን። ሻዕብያ ፈሪሆምና፣ ሻዕብያ ደፊሮምና ዝበሃል ኣብኡ ክሰርሕ፣ ኣብኡ እንደ ንዓይ ኣብኡ ኣይረኣየንን። ከምኡ እወ፣ ግን ነቲ ትደልዮ ዘለኻ ለውጢ። ትደልዮ ዘለኹ ለውጢ እሞ ብለካ ከለኹ ኣነ ንሻዕብያ ምእላይ ጥራይ ኣይኮነን እቲ ለውጢ። ካብ ሻዕብያ ዝሓይሽ ስነ ልቦና ከመይ ገይረ ይውንን? ዘለካ ርክብ ምስቲ ኣብ ውሽጢ ዘሎ ህዝቢ እንታይ ይመስል? ዋላ ኣብ ደገ ኮንካ ኢኻ ከመይ ኣይተረዳእንን። ማንሲ እንድሕር ንለውጢ ትቃለስ ኣለኻ ኮንካ፣ ኣትሊስት ምስቲ ኣብቲ ውሽጢ ዘሎ ርክብ ክህልወካ ኣለዎ። ዋላ ብደገ መጺኻ ከ ለውጢ የምጽእ ኣለኹ ክትብሎ። ምስቲ ብኤርትራ ዘሎ? እወ። ኣለና እንዲ ምስ ርክብ ምስ ኣምጡላ ሜዳ እኮ ንራኸብ ኣለና። ኣይኮ፣ ሳይ ኣፈልጥ ደልየ። እንታይ ርክብ ኣለኩም ከም ኣባላት ናይ ብሩህ መጻኢ። እዋ ማለት ኖ ኣስማት ሃበኒ ይብለካ። እንታይ መሲልካ ኦፕን እቲ ኦፕን ስጋብ ሕጂ እቲ ፓብሊክ ዝኾነ በቃ ናይ ሜዳ ርክብ ጥራሕ ዘለና፣ ከምዚ ኦፕን ዘይኮነ ርክባት ክህሉ ይኽእል። እቲ ኦፕን ዘሎ ግን ናይ ሜዳ ርክባት ኣለና ማለት ብሜዳ ኢና ምስ ህዝብና ንራኸብ ማለት እዩ። ሳትላይት ኣለና ገለ ምስ ህዝብና ነነቓቕሕ ኣለና ማለት እዩ። ብዓብዩ ግን ንሕና ቀንዲ ናብ ኤርትራ ንዘሎ ህዝቢ ዘይኮነ ብዓብዩ ህዝቢ ደገ ዘሎ ህዝቢ ፖለቲካ እንታይ ማለት እዩ፣ ፖለቲካዊ ስነ ምግባር እንታይ ማለት እዩ፣ ፖለቲካዊ ስነ ልቦና እንታይ ማለት እዩ። በቃ ፖለቲካ ማለት ንሕጊ ምግዛእ ማለት እዩ ብሓፂሩ። ሕጂ እኮ ኣብዚ ዘሎ ናይ ማሕበራዊ ሜድያ ዘሎ እንታይ ዝበሃል እኮ ንሕጊ ትግዛእ እኮ ብዙሕ ኣይትረክብን። ሕጂ ካብዚኦም ኣብዚኣ ብሩህ መጻኢ ኣለና ናብታ ሕጊ ንግዛእ ማለት እዩ። ኣብዚ ናይ በርጌድ ንሓመዱ ኣነ ዝሪኦም እንድሕር ብሕጊ ክትሓሓዝ ጀሚሮም ኣነ ሓዊ ክስተ ይብሉኻ። ዋ ደይ ሓውኻ ተኮይነ ክተጥፎ ማለት ድዩ? ሕግን ሕውነትን ፍልልዮም ኣይርድኦምን። ብሕውነት ዝስራሕ ፖለቲካ ኣነ ርኢ ኣይፈልጥን። ምናልባት ኣብ ኤርትራውያን ክህሉ ይኽእል። ፖለቲካ ግን ብሕጊ እዩ ዝስራሕ። ኣነ ኣብ ጀርመን ንነብር ዘለኹ ምስ ሓደ ጀርመናዊ ማዕረ ኮይኑ ዝሰርሕ ጀርመን ብሕጊ ስለ ትምራሕ እዩ እምበር ብሕውነት ትምራሕና ትኸውን ንዓይ ኣብዛ ኣይመንበረትን። ሕጂ እዚ ኢና ክህነፅ ዘኢልናዮ ዘለና እምበር ብዛዕባ ኣብ ኤርትራ ዘሎ ህዝቢ መጀመርያ ለውጢ ክበሃል ከሎ ስለ ለውጢ ይኮነን። ደርጊ መፅኡ ሻዕብያ መፅኡ ደርጊ ከይዱ እዚ ለውጢ ይኮነን ሓደ። ካልኣይ ድማ እንታይ ድዩ መኣዛ ሓወይ፣ ሶሪ ነጢራ እትየካ ሕጂ እምበር እቲ ናይ ልቡ ዝቃለስ ሰብ ተረዲኻኒ፣ ንፅቡቕ ዝቃለስ፣ ንፍትሒ፣ ንዲሞክራሲ ተረዲኻኒ። ከምዚ ዓይነት ዕላል ከነምፃሉ ከለና ከምዚ ስለ ዝኾኑ ከምዚ ገለመለ ዲሞራላይዝ እዩ ዝኸውን ተረዲካ። እዎ ይፈልጥ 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 ዲሞራላይዝ ምዃኑ ግን ሕጂ ሞራል ኣይትቦን ኢኻ ክሳተፍ ክመፅእ ገለ ዘዝተጀመረ እዚኦም ከምዚኦም እዚኦም ከምዚኦም እዚኦም ከምዚኦም እንድሕር ኮይና ሕጂ ተዘይተቃለስካ ሕሸካ ዓይነት እያ ተረዲኻ። ኖ ተዘይተቃለስካ ዘይኮነስ ብንቕሓት ትቃለስ ኣለካ። እንድሕር ንሞራል ኢልካ ተብል ኮይንካ ዋ ቀደም እኮ ደርግ እኮ ነቶም ሻዕብያ ሲ እንታይ ይብሎም ነይሩ ዝክር ዲኻ? ወንበዴ ይብሎም ነይሩ ሓቀይ ዶ? ህዝብና ከዓ ደቂ ቆርጭ ደቂ ዕረብ ዶ ደቂ እናበለ ሞራል ህቦም ነይሩ። ኣብ መወዳእታ መን እዩ ፀላኢ ናይቶም ተጋደልቲ ኢልካ? እቲ ወንበዴ ዝብሎም ዝነበረ ዘይኮነ ፀላኢኦም ሲ እቲ ጀጋኑ ኢኹም ዝብሎም ዝነበረ ፀላኢኦም ኮይኑ መወዳእታ። ሕጂ እኮ ንሕና እውን ሸፋቱ እኮ ንባልና ደርጊ ከዓ ንዓ ኢሉ መንግስቲ ሃይለማርያም እዚኦም ሸፋቱ እዮም እዚኦም ወንበዴ እዮም ኢልና ማለት እዩ። ዝሰምዖ ግን ኣይረኸበን። ኩሉ ህዝብና ከሲርና ግን ኣብ መወዳእታ ሃገርና እውን ይዕኒና ማለት። ሕጂ ንሞራል ኢልካ ዘይኮንካ ክትቃለስ ዘለካ። ወይ ተሜነት እታ ሃገር ካብቲ መግዛእቲ ናይ ደርጊ ነፃ ከም ዝወፀት ትኣምነላ ኢኻ ሓቀ? ኣይኣምነላን። ኖ። ዋ መግዛእቲ እንታይ ማለት ድዩ? መኣዘ እታ ኤርትራ ትበሃል ሃገርሲ ካብ መግዛእቲ ናይ ኢትዮጵያ ነፃ ከም ዝወፀት ትኣምነላ ዲኻ ኣይትኣምነላን? ኣነ እኮ የነ ሓወይ ኢለካ ኣነ ሓርነት ኣሎ ሰብ መሰሉ ሕልው ይኮንኩ ዝብለካ ዘለኹ። ዋ እሞ ናፅነት ትርጉም ናፅነት ክንግርና ኣይ ትርጉም ናፅነት እንታይ ድዩ? ኣነ ብትርጉም ኢለ ክደኮ ኢልካ ዋላ ስማት እኮ ኣንቲ ምስ በልካኒ ህግደፍ ዶ ሻዕብያ ገለ ምስ በልካኒ ብእቲ ብትሕዝቶ ዝኸዶ እምበር በስማት ኣይከዶን እየ እኮ ኢለካ። ዋ ኣነ ነረካ ኣቦይ ክነረካ ዶ ኣብ ግዜ ደርጊ ካብ 10 ከብቲ ክሳብ 200 ከብቲ ኣጥርዩ ነይሩ ማለት እዩ። 10 ነይሩ ኖ ድሕሪኡ ሸውዓተ ነተን ሰለስተ ሸይጡ ብረት ገዚኡ ነተን ሸውዓተ ወፊርወን ስጋብ ዓዲ ኣምሓራ እንዳኸደ ወፍረን ነይሩ። ማይ ኣብ ዝሃረመ እንዳኸደ የብልዐን ነይሩ። 200 ገለን ኮይንናሉ ማለት እዩ። ኣብ ግዜ ደርጊ ዝብለካ ዘለኹ። ኣብ ኤርትራ ከዓ ክልተ ገዛ ነይርና ማለት እዩ። ሎሚ ግን ኣብ ግዜ ናይዞም ትብሎም ዘለኻ ናፅነት ትብሎም ዘለኻ ግን ኣሓና ጠፊአን ንሕና ተበታቲንና ገዛና ዓንዩ ዋላ ሓደ የለን። ሕጂ ቀደም ግን ነርና ኩሉ ነገር ነርና ማለት እዩ። ስለዚ ከመይ ጌርካ ኢኻ ድሓረይ ናፅነት ናይ መሬት መሬት ዶ ባርያ ኮይኑ ይፈልጥ እዩ? ሰብ እዩ ባርያ ዝኸውን እምበር መሬት እኮ መሬት እዩ ዋላ ሓንቲ። ክገርመካ ከማን ኤርትራ ዋላ እቲ መሬት እንድሕር ርኢኻ ኣብ ግዜ ደርግ ለምለም እዩ ነይሩ፣ ኣብ ግዜ ሻዕብያ ግን ምድረ በዳ ተቐይሩ። ምክንያቱ ቆቆሪፆም ቆቆሪፆም ንድፋዕ ገይሮሞ፣ የማን ፈፈንቂሎም ንፍግረ መሬት ገይሮሞ። እንታይ እዚኦም ደኣ እሞ መሬት ናፅነት ኣየምፁ ዋላ ህዝቢ ናፅነት ኣየምፁ እዚኣቶም ሲ ወድያ ሳልህ እንታይ ድዩ መስለካ? ዋላ ንሳቶም ከምኡ ነይሩ እንተዝኸውን ዕላምኦም እንድሕር ነዚ ሽግር እዚ ንኸይትፈትሕ ጠንጢንካዮም ጀርመን መፂኻ ከምዚ ኸማይ ከምዚ ኸማኻ ማለት እዩ። ትኽክል። እወ መነዴና ዳ እዩ ሞት ሽግር ክፈትሓልና ወሞ ኣብይ ኣሕመድ ኖ ኣይበልኩን። እሞ እዚ እቲ ዓባይ ድፌቶ ምክንያቱ ኖ ጠንጢናዮ ምምፃና ጌጋ ኣይኮነን። ኖ ኣይተረዳእካንን። እንድሕር ከብለካ ከሎ ማሲ እቲ ዝበዝሕ ህዝቢ ዝጭኮን ዘሎ ዶ በዝሕ ዋላ እቲ ዝጭኮን ዘሎ ዓይኒ ብሓቂ እንድሕር ርኢኻ እቲ ዝጭኮን ዘሎ በዝሕ እወ። እወ እሞ ኢዚ ኢዚ ህዝብና እንታይ ለሚዱ በቃ ንዓ በዚ ተስራዕ ተመዓራረ ገለመለ ንመሰሉ ስለ ዘይሓትት እዩ። እዚኣ እታ ድፌቶ። ሕጂ ብደገ መጺኻ ምስ ወያነ ወይ ምስ ኣብይ ወይ ምስ ኩስቶ ኮይና ረሳሕዮ። ንዓና እዞም ኣብዚ ደገ ኮይኖም ዝድግፉ፣ ነዚ ስርዓት ዘጣቕዑ እንታይ ርእይቶ ኣለካ ናይዚኦም? ቤላ እዩ ዘሎ ብለኻ ሃገርና ማዕቢላ እያ፣ ዕድመ ንንሶም እኮ ዋላ ሓንቲ፣ ንሳቶም እኮ ዋላ ሓንቲ ኣይተረድኦምን። ኣብቲ ናብራ ጥራሕ እዮም ቢዚ ዘለዉ። ድሓር ብመንፈሶም እዮም ዝሓስቡ ዘለዉ እምበር ብርእሶም ይሓስቡ የለውን። እቲ መንፈስ ክብለካሲ ስቕ ኢሉ ከምዚ በቲ ትረኻ ጥራይ በቲ ናሬሽን እዮም ዝሓስቡ ዘለዉ እምበር ብዛዕባ ክውንነት ከምዛ ንክብለካ ጽናሕኹ እምንን ገረብን የማን ቀደም ከመይ ነይሮም፣ ኣግራብ ሎሚ ከመይ ኣለዉ፣ መጓሰ ከመይ ነይረን፣ ሕርሻ ከመይ ነይሩ፣ ሕብረተሰብ ሸውዓተ መኣዲ ብሓደ መኣዲ ቅረቡ ነይሮም፣ ሎሚ ኸ ኣብ ከመይ ኣለና፣ ኣብ ሸውዓተ ሃገራት ኣለና ኢሎም ነቶም ክውንነታት ክሓስብዎም ግዜ ኣይመፀሎምን። ሓሳብ እኮ ክመፀልካ ኣለዎ። ሕጂ እቲ ሓሳብ እኮ ዘይመፀሎም እዚኦም እንታይ ክትገብሮም ትኽእል? ኣነ ብኸማን በል ዘተኩር ኣብቲ ሓሳብ መፂለይ ኣሎ ይቃለስ ኣለኹ ዝብል እየ ዘተኩር እምበር ንሳቶም ዋላ ሓንቲ እንታይ ኢኻ ክትገብሮም? ሓደ መዓልቲ ክርድኦም ይኽእል ይኸውን። ተረዲእዎም ካብ እግሮም ጥፍኡ ብዘይገድስ። ንሕና ግን ንብል ዘለና እቶም ተረዲእና ኣብ ሻዕብያ ሕጂ እንታይ ድዩ ሽግር ናይ ኤርትራ መሲልካ? ሓደ ጠቕላላ ኣብ ኤርትራ ሽግር ከም ዘሎ ዘይፈልጡ ሰባት ኣለዉ። ካብኡ ምስ ቀጸልካ ድማ ኣብ ኤርትራ ሽግር ከም ዘሎ ንፈልጥ ሰባት ኣለና። እሶም ንባዕላትና ግን ንፈላለ ኢና። ኣብቲ ኣፈታትሓ ሽግር ንፈላለ። እቶም ገሊኦም ሽግር ኣብ ኤርትራ ኣሎ እናበሉ ብዛዕባ ሽግር ጥራይ ዝዛረቡ ነቲ ህዝቢ ኩሉ ናብኡ ትንዕ ክብሉ ዝገብርዎም ማለት እዩ። እቶም ገሊኦም ከዓኒ ሽግር ከምዝን ከምዝን ሽግር ኣሎ፣ መፍትሒኡ ከዓ ከምዝን ከምዝን ይመስል ኢሎም ከዓ የቐምጡ ማለት እዩ። ስለዚ ንሕና እዚኦም ኣብ ኣፈታትሓ ሽግር ተፈላሊና ዘለና ደኣ ንዘራረብ እምበር እቲኣቶም ዋላ ሓንቲ ክትገብሮም ኣይትኽእልን ኢኻን፣ የለውን። ኣብ ዘይምህላው ዘለዉ ሰባት ሓንቲ ክትብሎም ኣይትኽእልን ኢኻን። ሓደ መዓልቲ ምናልባት ኣብ ነብሶም ምስ መጾም ድዮም ወይ ገለ ብገለ ተረዲዎም ክመጽእ ይኽእል። ግን ከዓ ብምድግጋም ከምዚ ሕጂ ንዕልሎ ዘለና ፖለቲካዊ ዕላል ብምድግጋም ሓደ መዓልቲ ብልጭ ክብሎም ይኽእል ይኸውን። ከም ዝብሎም ከዓ ፍሉጥ ነገር እዩ። ኣነ እኮ ትማሊ ከምኡ ነይረ። ኣነ ነግረካ ከምኡ እዩ ድብል ነይረ። መዓስ ኣነ ተቐይረ መሲልካ? ረድዮ ወጋሕታ ትበሃል ነይራ ኣብ ኤርትራ ንሰምዓ ነይርና። ሕጂ ደርፊ ነይረን ጥዑማት ደርፍታት፣ ንህን ደርፊ ክሰምዕ ክብል እታ ወጋሕታ ሰምዓ ነይረ ማለት እዩ። ኣብ መወዳእታ ኢሳያስ ብሒቕ ምእታው ከሊኡ ንኤርትራ። ካብቲ ጋሽ ባርካስ ናብቲ ከበሳስ ምሕላፍ ከሊእዎም። ሕጂ ከምዚ ሕጂ ንገብሮ ዘለና ቆሪፆም ኣብቲ ሽዑ መቸን ሰማዒ ስለ ዝነበረ ክሳብ ሓሙሽተ ግዜ ኢንተርቪው ዝገብር ነይሩ። ሓደ ሓድሽ ዓመት ገለ ሓሙሽተ ክፋል ገለ መለ። ሕጂ እታ ቀዳማይቲ ክፋል ሓሶት እዩ ክብል ፀኒሑስ ኣብታ ካልኣይቲ ክፋል ግን ረሲዕዋስ እቲ ገሊኡ ሰብ ስራሕ ስለ ዘይብሉ ገለ ኢሉ፣ ድሓር ድማ ሕጊ ዝበሃል ዘይርድኦም ሰባት ኣለዉ። እኽሊ ከይተመላለሱ ኢልናዮም ሰብ ጉሒዕ ገሮም ከሽኩዑና ፈቲኖም ኢሉ ሽዑ ነዚኣ ኣቐዲሙ ኣብ ቀዳማይ ክፋል ዝኸሓዳ ኣብቲኣ ግን ሓቂ ምፅዋ ማለት ሕጂ በዚኣ ኣሚነ ማለት ድሕሪ ነዊሕ እምበር ቅድሚኡ ክላ እዚኦም ከዓ ሓሰውቲ ደርፊ ከየስምዑናስ እየ ዝብል ነይረ ማለት እዩ። ሓደ ሓደ ግዜ ግን ዘጋጥመካ ኣሎ ትቕየር ከዓ ማለት እዩ። ሕጂ ካብኡ እያ ተቐይርኩ መፂእ ክብለካ ኢለ። ስለዚ እዞም ሰባት እዚኣቶም ፃዕሪ እንድሕር ጌርና ንእግሪ መገዶም ሓደ መዓልቲ ክሰምዑናን ክርድኡናን ይኽእሉ እዮም፣ ሽግር ኣይኮነን። እቲኦም ዘብል ዘለና ግን ሓንቲ ሓደገኛ ዝበልካያ ነገር ኣላ፣ ድሕር ኣፍቂድካለይ። ብደገስ ለውጢ ኣይመፅን እያ ትብል። እንድሕር ፍቓደኛ ኮንካ ንዓኻ ክሓተካ፣ ኣነ ብኸመይ ደኣ መፅእ ክብለካ እንድሕር ኣፍቂድካለይ። ንዓይ ዲኻ ትሓተን ዘለኻ? እወ። ኦኬ። ኣነስ እቲ ህዝቢ ኤርትራ ይኣክል ምስ በለ ውሽጢ ዘድልዮ ለውጢ ባዕሉ ከምፀ ምዃኑ እየ ዝኣምን። ኣይኣምነሉን እዚ ብደገ ምስ ኩስቶ ኮንካ፣ ምስ ኩስቶ ኮንካ፣ it will not work. I don't፣ ከምኡ እምነት ሽግር ኣይኮነን። ሓሳብካ እንዲ፣ ሓሳብካ ሽግር ኣይኮነን። ኣነ ከምኡ ኣይኮነን ኢለ ድኣምን። ምኽንያቱ ደርግ ንኣብነት ህዝቢ ኢትዮጵያ ብውሽጢ ይኣክል ኢሉ ኣይኮነን ንደርግ ኣልይዎ። ብደገ ዝነበሩ ሓይልታት እንዳደፍኡ እንዳደፍኡ ምስ መፁ ዘዝማረኽዎም ከዓ እንዳመሃርዎም እንዳመሃርዎም ምስ ከዱ፣ ኦኬ፣ ደርግስ ለካ ዓማፃ እዩ፣ ካልእ ዓለም ባሎ እዩ ዲሞክራሲ ዝበሃል ኢሎም ተቐቢሎሞም ንደርግ ኣልዮሞም። እቲ ዝመፅእ ሳዕቤን ከዓ እኮ ክትሪኦ ኣለካ። ተረዲኻኒ? እንታይ ለውጢ ብኻልእ መፂካ ብጥራይ ክኸውንን እዩ። እንታይ ዓይነት ንዓንዶ፣ ኦኬ፣ ፅቡቕቲ፣ ፅቡቕቲ። እዚኣ እንድያ እታ ፀገም። ሕጂ ንስኻ ኣብ ጀርመን ኣለኻ፣ ሓቀይ? እወ። ኣብ ጀርመን ለውጢ ብኸመይ መፅዩ? እዋ፣ ጀርመን ዳ ዓለም ሙሉእ ደብዲቦማ። ተገዚእና ኣለና ክሳብ ሕጂ። ክሳብ ሕጂ ተገዚእና። ተገዚእና ንነብር። እዋ። እዋ። ጀርመን እኮ ሓንቲ ካብተን ሃገራት ሸውዓተ ኖ፣ ኖ፣ ዘይትፈልጥ ከይትኸውን ደኣ እምበር፣ ኩሉ እዚ ዓዲ ዓዲ ቤዝ ናይ ኣሜሪካ ይመሊኡ። ፀገም ኣይኮነን። ድላዮም ገብሩ። ኖ፣ እዋ፣ ኖ፣ ኖ፣ እንታይ ፀገም ኣለዎ እሞ? ላ ያ ሓቢቢ። ንዓ ደኣ ስታይ ንግበር። እታ ግዜ ትኸደና ስለ ዘላ ሕጂ፣ መንግስቲ ጀርመን ሲ ብዘይ ፍቓድ ኣሜሪካስ ወላ ሓንቲ ክገብር ኣይክእልን እዩ። ሳክት እዩ። እዎ፣ እሞ ፀገም ግን ኣይኮነን። ደቆም የዕብዩ ኣለዉ። ደቆም የዕብዮም ምስ ደቂ ኤርትራውያን የዕብዩ ኣለዉ። እሱ እኮ እዩ ዘድልየካ። ንማለት እኮ ደቅኻ ምዕባይ ንባዕልኻ ምንባር እዩ ዘድልየካ እምበር፣ ብሽም ጀርመን ሓልዮም ከዓ ጓሶት በሎም። ኣሜሪካስ ጓሶት ናይ ጀርመን እዮም በለኒ። እንታይ እሞ ዝዛም ወሸለ ጓስዮማ። መኣዛ ሓወይ፣ መኣዛ ሓወይ፣ እቲ ትደልዮን እቲ ክውንነትን በበይኑ እንድዩ። ኣብዚ ኮይነ ከዓስ ከምዚ ክኸውን ኣለዎ፣ ከምዚ ክኸውን የብሉን ክብለካ ኣይክእልን እየ። As long as ኢደይ ኣይሓወስኩ፣ ኣይተቃለስኩ፣ ኣይተኮስኩ ሲ መሰል ከማን የብለይን። ሓቂ ሓይሽ ኣብዚ ኮፍ ኢለስ ብከምዚ ክመፅእ ኣለዎ ለውጢ፣ ከምዚ ክብለካ ከማን ዝገበን እዩ። ተረዲኻኒ? ፕሊስ ክሳተፍ ኣለኒ ንኸብለካ ኢለ እየ። ግን ብደገ ዝመፅእ ለውጢ ሪስክ እያ። እንተ ኣፍቂድካለይ ግን ናይ መወዳእታ ክውድእ ከለኹ ሓንቲ እወ፣ ክበካ እየ። እቲያ ማይክሮፎን ንዓኣ መሊስካ፣ እታ ሰዓት ስለ ዝኣኸለትኒ እየ። ብሽመይ ብሽም ኩሎም ተኸታተልቲ ድምፂ ራድዮ ኤረና ናዳለወታን ከመስግነካ ፈቱ። ምናልባት ኣብኣ ከለኻ ከዓ እዚ ኣነ ንስኻ ንዛረቦ ዘለና ዕላል ንገብሮ ዘለና ዘተ ኣብ ውሽጢ ዓዲ ኮይኖም ሰምዑና ስለ ዘለዉ፣ ዘለካ መልእኽቲ ናብቶም ኣብ ውሽጢ ኤርትራ ዘለዉ እውን ከተመሓላልፍ ክጋብዘካ እየ ማለት እዩ። ማይክሮፎን ናባኻ መኣዛ ሓወይ። የቐንየለይ ዮኒ። እወ፣ ማለት ብዙሕ ግዜ ብደገ ለውጢ ኣይመፅእን ገለ ድብል ከምዚ ትብሎ ዘለኻ እውን ኤርትራ ይኣቱ እዩ። ኣነ ከምኡ ኣይኣምንን ክብሎም ዝደሊ ነቶም ኣብ ኤርትራ ዘለዉ ተቐበሉና ክንመፃኩም ኢና። እዚ ኣብ ደገ ኮይንካ ለውጢ ኣይመፅእን እየ ዝብል ግን እስራኤላውያን ንእስራኤል ኣብ ደገ ኮይኖም እዮም ሃኒፆማ። ኣብ ደገ ኮይኖም ኣብ ትርፊ ግዜኦም ብኦቨርታይም ንሃገሮም ኮንትሪቢዩት እናገበሩ እዮም ኣብ መወዳእታ ኣብ ርእሶም ሰሪሖም ዝወድእዋ ተመሊሶም ናብ እንታይ ይባል። ንሕና ከዓ ካብ ኤርትራ ርሑቕ የለናን። ኣብ ትሕቲ 24 ሰዓት ሎሚ ንኤርትራዊ ዓለም እያ ንኤርትራዊ ርሕቕቲ እምበር ኤርትራ ንዓለም ርሕቕቲ ኣይኮነትን። ርሑቕ ዘለና ክመስለኩም የብሉን። ናይ ብፍላይስ በቃ ኣብ ውሽጢ ሓደ መዓልቲ ከማን ኣይወስደልካን ንኤርትራ ትኣቱ። ስለዚ ምሳኹም ኢና ዘለና። ጥራይ ንረዳዳእ ብሓሳብ ተደይኮይኑ ብዲስታንስ ግን ርሑቕ ከም ዘየለና ክብሎም ይደሊ ማለት እዩ። ነዚኦም ኣብ ደገ ዘለዉ ኣሕዋትና ኣነ እንታይ ክብሎም ዝኽእል መሲልካ? ፖለቲካ ከምዚ ከቢድ ገይሮም ዝርእይዎ ኣለዉ ኣብዚ ከባቢና ዘለዉ። ፖለቲካ ማለት ከምዛ ምሳኻ ዝፀናሕናያ ጥዕምቲ ዕላል መሪፅካ ትዕለሉ ደኣ እምበር ፖለቲካ ግዜኻ ድሰርቕ ወይ ግዜኻ ድጥፋእ ኣይኮነን። 24 ሰዓት ግዜ ኣለና። ሓንቲ ግዜ፣ ሓንቲ ሰዓት ኣብ 24 ንህዝብኻ ግዜ ምውፋይ ግዜኻ ድወስድ ኣይኮነን። ጥራሕ ስራሐይ ንፉዕ ሰራሕተኛ ግበርካ፣ ንፉዕ ተፈቃራይ ዲኻ፣ ንፉዕ ቢዝነስ ኣውፋራይ ግበርካ እምበር ፖለቲካ ካብ ኩሉ ዘትርፍ ኣይኮነን። ስለዚ ጆይን ክገብሩና ኣለዎም። በዓል ጉልበት ብጉልበቱ፣ በዓል ገንዘብ ብገንዘቡ፣ በዓል ፍልጠት ብፍልጠቱ ጆይን ክትገብሩና ኣለኩም ወይ ከዓ ያ ማለት ኣብ ዙርያና ክትዓስሉ ኣለኩም ክብሎም ደሊ። إذاعة إرينا، صوت مستقل لإريتريا. ክቡራት ተኸታተልቲ ድምፂ ራድዮ ኤረና፣ ሓውና መኣዘ ሳህለ ካብ ከተማ ጊሰን ጀርመን እዩ ምሳና ዘሎ። ኣባል ብሩህ መጻኢ ናይ ክፍሊ ሜድያን ክፍሊ ፋይናንስን። ቴንክ ዩ መኣዘ ሓወይ ስለቲ ዝሃብካና ዕድል። ገለ ሕቶታት ተሎ ከዓ ኩሉ ናባኻ ከምፅኦ እየ። ነዚ ትብሎ ዘለኻ ሰሚዖም። ኦኬ። የቐኒልና፣ ክብረት ይሃበልና። And once again ንዓኻን ቤተሰብካን ፈተውትኻን ሃፒ ሃፒ ኒው የር። ኦኬ። ቴንክ ዩ። ንኹላትና የሕቢሩ ንሓወይ፣ የቐኒየለይ ከዓ ምስ ህዝቢ ክራኸብ ደፍቀድካለይ።